زي مسحونا ما كلا أبراهام بزعبا موتيفيشنال ديسيبلين زلو فللي ويدما أي كان أنا كنت خطأ من ناس خلنا بتي ندولي زلنا من قد دخلوا قاعدين نحطوا هنا زولا رأسي ديسكاس كنجبرينا انترفيو وايكونن أنا ونكز عربي بحنزاب ديسكاس ناقبرنا أنا مناسب سو لما أكل مزحتهم تفلتوا ويهم من الوقت حدا غزي تفلتوا تهلو سلا تخلو ما أكل أقدمه جزارس خلالي نعماتي قدمي جن أنا مس ما أكله أب مجموعة كلاشين إسران كنت ويمود كلاشين إسران حدا نينا تفعلينا أبزح جزء عدم حدا خابتهم ناتي موينترز ويدم حدا خابتهم ناتي بمهراني قايد زجورنا أبستفعل عليه جوزي بس قاعد أم بدعمي مسكنك ممهر ما أكله مالتي سو جزاء رسخان الشيء تلالينا أبو خلك نزم بيفلتها مالتي بحبتي مجمرتا ثانك يو نزي عد زهابكني اند كلهم تخاطلتي ابزلهم سلام كنيهم سلام كتلو ناتمنهم تسوا قبرك لو ما انتي دحان زخنه ويد ما تصبو زخنه غيزه مسانا تحلفو كومون نشتي كابت تمكرو ويد ما حتى زنببنا دا زفرتنا كومون كابتي معلتا هيوتنا نبرو شارك نقبر نقل سبات نخلو كانت زي بالكو نخلهم ويد ما كله كانت زي بالكو قال خاب نبلون قال خاب نزارون نقل سباتن يتكلموا هنغن ملؤ متأمان على مالتي سلازي تسمع جبر سنيلكم ويد ما لبهم كفتكم تين هو حسابات كسمعنا مالتي حبوا نعخي بذهب كن عدل أزياء مسجد تعمل فرق لازبركا كقرأت بزح لي كيف خبدني بمقطع سمي مع كل إبراهيم يبال أب كندا فانكوفر كندا يزنبر أبز عدي الموس كباب شو من تعمد جرى له مالتي أبزي كان دسرحي أب فاينانشال إندستري السرح أب فاينانشال إندستري مالت كابتي زرق ناي فاينانس ناي عدا ناي إنفستمنت كالي كان نجاراتن كم أما خار ناي جنزب كويني سرح مالتيو نسدرابيت نكامبانتات كالوتن أب جنزب زلهم أتحزاوي ما بزعبات جنزب زلهم رديد نخصفحون كم يجرم كأنا زين إذا عدد زلو سيستم كا أدابت جرم ويد ما مسؤول ألاين جرم مس السيستم نبرة وحوم كتكمل خلوا مناتو أب عدنا نبزن زلو أتحزا يكون أنا أبرة قرب فليز برسل زخونة أنا خاب بعرني أبتي فاينانس وين ما أبتي عودنا فاينانس أبو دحان زخونة جيزت فيه ون دحان زخونة أفلت لني أو خاينة طف مالتيو زي قال خابتي صراحة كمون أبي تب وين ما بسوشيال ميديا خا بزح طبعا بالكو ني انفستمنت ديو نخالي نجاراتن يعبي بالكو تمرتات يقرب مالتي أب إير انفستينج بعبيغا أكاديمي ناي وفري ويدما ناي إنفستمنت لعلي شو عتميت سبات خون سوفر تماهيروم زود أولو دارجا كلهم كا أوروبا كندا أمريكا استماهرولو تماهيروم إنفستمنت زجبرولو كلهم كا ببعضهم بيت مرتي إير إنفستينج أكاديمي دما حدا خبتي قدامي زمسرت كوماتي حجيجين دارجا بوز حسابات كنا ويدما تيم كنا نسرح لنا ماتي زي حسر زبالة قلب زعباي مالتي من الوقت توساخي نحرا له نجن I have no problem الله مالتي ثانك يو ما أكل حاجة بدعمي أنا مسكين إحنا كمان لو ما عندي مسخام في المسارات كمس فارن جالس لزوجك حتى قديم خبلا دست بلن أنت يلا إن إحنا حد يجزي نجبرهم نجارات عظيم ناقش خلنا مسمونا أين استبهل اللومينا عدنا أطولين بومينا جن خالو ثبات بركتي ويدو ما من الوقت حدا حدا تبقى سميت كحز تبقى ما قد كحز زجبري أمسو تم سخات جبرهم نجارات كل بيكات تلمي بيها مجبرتها فليتك and داو سخ كان برمالتي وزي حين أنا معها so أزيد صبوا زخنا عبر كتير خلنا زحمة تسبت قبل نسأل لك مالتي لو ما أنت جن بزعوا member ناي فاينانس عندك بزعوا زي كنا بزعوا discipline and motivation على إننا هنزدارو إذا رسقنا زمرت كل مخنيات انتاي بزح جزء مسات ياب كل عدمنا تيزلو خوني هون ويكالو تسمع كزار بود سمع من نجار انت ندحر تالي انتاي motivation زبالة بليني مزبخة سلام ده حدا نجار زي تكبر ندحر تالي كان ويكا كم زعينا بلان على النمو نز بلان زي نخي جبرو جن motivation زبالة يبليني بحفش أبتزوج وعلامة ويد ما بتخدي وزدولي وقعدو تسمع مقرات يستمع كوز motivation يبليني لو مثل زعمل مالتي أنا خا كابو فيليز ولا رديتي زلنا motivation سلزلك هترح حدا نجار أيتودني خا so لما أكله أمون motivation discipline زلوا في اللي كم يمسلك نخلتي أسف حبيلك أو تقول سنة نبتنات حسابات مالتي يا صباح الخير ما بزاحتي جيزة أب بفلاي أب كمجمرة جمرة لجيزة كل جيزة تي motivation بزح جيزة صباحي as you just really a motivation جن كم زبال كيخا at the same time up to discipline up to mongo motivation زلوا في اللي زي مردها عبي هاسيا ويد ما عبي تاجم يورد الكاي مالتي من الوقت لا تسينبل جيم كتجمر دلي خلخي جيم كتجمر دلي خلخي كجمر وجم بزي زخون المهنات أي جمرني أخي إذا حادث بكزارب سمع خير لخي وي ستوري ناتو وي حادث بأتابع كله ويد ما أنا غاقح كله
this is what motivation ማለት እዩ ድሕሪኡ ክጅምር ይኽጅም ክትከዲኺ ድሕሪ 2 weeks ወይ 3 ሰሙን እንታይ ክኸውን እቲ ናይ ተስፋ መቁረፅ ዝበሃል ክመጽእ እዩ ወይድማ እቲ ኮንስተንት ናይ ዘይምግባር ክመጽእ እዩ ክላ ውፅኢት ኣረኣኹን ክላ ትርጉም የብሉን ገሌልካ ባዶነት ይስማዓካ ወይ ድማ ትወርድ ማለት እዩ ድሕሪኡ መሪስ ምስ ወረድካ ከም እንደገና ገለ ትሰምዕ you can do it ኮ ትገብሮ ትኽእል ኢኻ ገለ ክትገብር ትኽእል ኢኻ ስኻ ኮን ፍዒኻ ስኻ ጅግና ኢኻ ገለ ዝብል ዘናቓቕሖ ትሰምዕ you know what ወይ ድማ ስለምንታይ ኣብ መጀመርታ ፕሌስ ከም ዝጀመርካዮ የዘኻኽሩኻ ሰባት ወይ ድማ ብስቶሪ ገይሮም ድዮም ወይ ብዘረባ ድዮ ወይ ብዝኾነ ነገር ገይሮም ስኮታ የዘክሩኻ ነቲ ስኻ ዝጀመርካዮ ስለምንታይ ከም ዝጀመርካዮ ስለምንታይ ሕጂ ከደው ትብል ዘለኻ የዘኻኽሩኻ ድሕሪ ከም እንደገና መስካ ናብቲ ጅም ትምለስ ማለት ወይ ድማ ናይ ምንባብ ንሕርከን ከምኡ ደስ ማለት whatever ዝጀመርካዮ ማለት እዩ ኩሉ ብዘየገድስ ዳርጋ ኩሉ ሲሚላር ማለት እዩ ስለዚ እቲ ሞቲቬሽን ዝበሃል የጀመረካ ደው ኣብ ዝበልካሉ ገለገለ ግዜ እንታይ ይገብረካ ይወስኸካ ወይ ድማ ንኽትምለስ ወይ ድማ ናብቲ ዝነበርካዮ መስመር ንኽትከይድ ይገብረካ ማለት this is good ማለት እዩ we need motivation ማለት እዩ when we ኣብ ዲስፕሊን ክንብል ከለና ግን slightly different እዩ ካብኡ ፍልይ ዝበለ እዩ ማለት እዩ ሕጂ ሓደ ግዜ ኣሎ ተስፋ ኣወንታውያን ሓሳባት እኹላት ኣብ ዘይኮኑሉ ግዜ ኣሎ ሞቲቬሽን እኹል ኣብ ዘይኮኑሉ ግዜ ኣሎ ስቶሪ ናይ ሰባት እኹል ኣብ ዘይኮኑሉ ግዜ ኣሎ እዚ ብፍላይ ነገራት ኮምፕሊትሊ ኣንጻር ክኸዱ ከለዉ ማለት እዩ ከም ስኻ ዝሓሰብካዮ ዘይኮነ ኣብነት ቢዝነስ ዝሓሰብካዮ ኩሉ ነገር ሓደሽተሽ ይብለካ ዝነበረካ ሓዳር ድዩ ዝነበረካ ገንዘብ ድዩ ኩሉ ነገር ፋሕ ይብለካ ማለት እዩ ኣብዚ ንኽትቅፅል ዲስፕሊን የድልየካ ማለት እዩ ሕጂ it's a huge part different እዩ ዘለዎ ማለት እዩ so እቲ ሞቲቬሽን ዳርጋ ኩሉ ሰብ ይርድኦ እዩ ኢለ ዝኣምን ምክንያቱ ኩሉ ሰብ ስለ ዝነቓቕሕ ሓንሳብ ምሰናቓቕሕ ንኣብነት ሓደ ሰብ ከምዚ ክትገብር ትኽእል ኢኻ ገለገለ ምስ በልካ ይነቓቕሕ ኢነዋት ክገብር እየ እዚኣ ከጀምርያ ኢሉ ገዛ ይኸይድ ሕጂ እዚ ኢሞሽን እዩ ኢሞሽን ተላዒሉ ኤቭሪዋን ብኢሞሽን ይጅምሮ ኣሎ ማለት እዩ ገዛ ምስ ከደ ግን ንክቕፅላ ንሕርከኒ ግን ዲስፕሊን ከተድልያ ወይ ድማ ንኮ ሞቲቬሽን ክሰማዕ ኣለዎ ኣይ ዶንት ቲንክ ንኮ ኩሉ ግዜ ደቐ ብናይ ሞቲቬሽን ሰማዕ ጥራሕ ክትከይዳ ትኽእልኒ ኢኻ ላይፍ ናታ ሓቂ ኣለዋ ናታ ደው ከተብለካ ነገራት ብዙሕ ፀገማት ብዙሕ ኦብስቲክል ኣብ መገዲ ከምፃልካ ነዚ ክትሰግሮ ንሕርከንካ ግን ዲስፕሊን ከድልየካ እዩ ማለት እዩ ሶ ዲስፕሊን ክንብል ከለና ክሳብ ክንዲዚ ኣመር ዘለዎ ወይ ድማ ክሳብ ክንዲዚ ዝኸደ እዩ ማለት እዩ ምናልባት ዳሕራይ ንመፅእ ንኾን ኣብ ዲስፕሊን ብምንታይ ክመፅእ ይኽእል ዝብል ግን ኣብ መንጎ ዲስፕሊንን ኣብ መንጎ ሞቲቬሽን ዓብ ፍልልይ ዘሎ ኮይኑ ሞቲቬሽን ከጀምረካ ይኽእል ሞቲቬሽን ከቐፅለካ እውን ይኽእል እዩ ግን ንነዊሕን ኣብ ሓደ ነገር ንፎካስ ጌርካ ንኽትከይድ ዝሕግዘካ ግበር ኣይትግበር ኣድላይነት ኣብ ዘለዎ ግዜ ኣብ ዝደለኻዮ ዘይኮነ ወይ ድማ ኣብ ዝፈተኻዮ ጥራይ ዘይኮነሲ ኢነዋት እንታይ ብለካ ገለሳት ሎማዓንቲ ኣብ ሙድ የለኹን ኣይሰርሕን እየ ሎማዓንቲ ኣብ ሙድ የለኹን ኣየንብብን እየ this is what that is motivation is it but discipline no matter what amur halu aytahalu bizay gadis kull gize እትክግበር ዘሎ ነገር ትገብር አንተ ጊዜሲ ዕለልካ ኣብ ናይ ኣሜሪካ ናይ ኮንግረስ ኒውስ ሰምዕ ነይረሲ ሰበይቲ ኣሜታቶ ብድሮ ሰበይቲ ኣሜታቶሲ እቲ ሓደ ካብቶም ናይ ቃለ ማሕተት ዝህቡ ወይ ድማ ሓበሬታ ዝህብ ናይ መንግስቲ ናይ ኣሜሪካ ይነሩ ምስ ኢሉ ብድሮ ካሜታ ሰበይትስ ንጎ ኣመፅዩ ኣብቲ ኣኼባስ እንታሽሙ ይህብ ነይሩ ማለት ሪፕሬዘንታቲቭ ናይቲ ፌደራል ጋቨርንመንት ነይሩ ይዛረብ ነይሩ ሕጂ ኩሎም ቶም ጋዜጠኛታት እንታይ ብሎ ነይሮም መስልኪ ሰበይቲ ካዳ እንታይ ብሎም አንፎርቹኔትሊ ሶሪ ይቕረታ 15 ደቂቃ ገየ መፅየ ባዕተ ቤት ዓሪፋ ገሌ ይዛረቡ ማለት እንታይ ብሎ ሰብ ሕጂ ሓተና ንቐፅል ገለገለ ይብሎም ማለት ሰብ እንታይ ብሎ ሙድ ሓንዲያ እንታይ ኣጋጢሙ ብሎ listen ኣብዚ ብዛዕባ ሰበይቲ ክዕለኩም ኣይፍኩን መፅእ ዘለኹም ኣብዚ ብዛዕባ ሃገርና ነዛረብ ዘለና ብዛዕባኹም ሓሳባት ሃቡኒ ብዛዕባ ትደልዮ ነገር ኣብዴት ክገብረኩም ከምዚ ተሓደ ጋዜጠኛ መፅእ ብዛዕባ ማኪና ኣጋጢሞስ ከመይ ጌርካ ብዘለኻ that's not your business I'm here ምናት ሃገር ጽበይ ንሰል ዘላማ ስለዚ ዲሲፕሊን ዝበሃል ክሳብ ክንዲዚ ዝኸይድ ማለት this is what we call a discipline ማለት okay yeah thank you ኣሳ ሓቢልካ ገልጽካ ልክዕኩም እዩ እቲ ሞቲቬሽን ዝበሃል ክልተ ዓይነት ኣሎ ሓደ ኢንተርናል ሞቲቬሽን ኣሎ ካልኣይካ ኤክስተርናል ሞቲቬሽን ኣሎ ሕጂ እቲ ኢንተርናል ሞቲቬሽን ላይክ ሓይሊ ዘለዎ ኮይኑ ይስማዓኒ ከዝ ኩሉ ካብቲ ናሃትካ ውሽጢ ዝወፀይ ወይ ድማ ብትግርኛ ባዕላዊ ምንቕቓሕ ንበሎ ንገዛ ርእስኻ ባዕልኻ ሓደ ነገር ሲ ክቕይሮ ለዲልካ ምስ ሓሰብካ ትብጎሰ ነገር ማለት እዩ እቲ ደጋዊ ድማ ገለ ሰባት ከም ዝንብሎ ዘለና ኣብነት ሕልፍ ክብሉ ናተይ ቪድዮ ይሪእዋሞ ሎማ ዓንቲ መፅሓፍ ከነብብ ኣለኒ ናትካ ቪድዮ ሕልፍ ክብሉ ምስ ረኣዩኻ ብዛዕባ ስቶክ ማርኬት ክመሃር ኢልካ ምንቕቓሕ ትገብር ማለት እዩ እዚ ካብ ናትካ ውሽጢ ዝተበገሰ ዶ ይኮነ ኣጋጣሚ ኣብ ገለ ነገር ሓደ ስኻ ተቐንኣሉ ወይ ድማ ደስ ዝበለካ ነገር ወይ ከዓ ፅቡቅ ዝበልካዮ ነገር ስለ ዝረኣኻ ትብገስ ማለት እዩ ኣብ መፅናዕቲ ክመፅእ እንከለ ግን እዞም ኤክስተርናል ሞቲቬሽን ዘለዎም ሰባት ብዙሕ ኣይቀፅልን ከዚ ክትጅምሩን ከለው እቲ ናቶም ስለምንታይ ይጅምሩ ወይ ድማ እቲ ናቶም ምብጋስ ካብ ውሽጦም ስለደይ ነበረ ቀልጢፎም ፌል ዝገብሩ
መጽናዕቲ ድማ ኣብ ሓደ ናይ ሽጋራ ድሰትዩ ሰባት ነይሩ ማለት እዩ ሽጋራ ድሰትዩ ሰባት ነይሮም ሶ ነዞም ሰባት እዚኦም ክቋረፁ ኣለዎም ተባሂሉ ክልተ ፓርቲ ፈለሞ እቲኦም ብገዛ ርእሶም ብናታቶም ፍቓድ ሽጋራ ምስታይ ጠጠው ከብሎ ዝደልዩ ሰባት እዮም ነይሮም እቲኦም ካልኦት ከዓኒ ብናይ ቤተሰባዊ ሓገዝ ወይ ብናይ መሳርሕቲ ሓገዝ እዩ ነይሩ ማለት እዩ ሶ እቶም ሰባት ሰም እንታይ ኮይኖም ገሊኦም እንታይ ኢሎሞም ደቆም እንድሕር ንስኻ ሽጋራ ምስታይ ተዘይቋሪፅካ ለተሰይነቦ ማለት እዩ ኣም ገነ ላይክ ከማኻ ሽጋራ ክሰተ شعت سبعين دخل قبري كم تساقي ذا لو دخ ساق سلا ديدلي أقاري صوم ماتيو دحر جين قاليهم دحر عمد دحر جد شهور حلي ودحر سلسة عمد قال بمولهم ناخذ نبرو تاش متوكي سو مال تملي سو مالتي سلازم موتيفيشن كم تزبل كاو حدا نقدر ناخذ جمر تنا حدا نقدر كتحس يخلك أي ناخذ كتسلكين ديسيبلين تزلع على تراس صوت مالتي كم سخ عند حرتو خينو أمونجو ايموشنز ويد ما مونجو فيلينج نانا موتيفيشن كا متحزالو مالتي رايت كم يتقلت أنا زي So yeah. So ab تاني صبوت نخجل سكابو ab بفلا ab discipline كم يسخله حد نقدر جميل كازي مقراص so منال I don't know بترجع exactly discipline مس كالنا يقول عطباين قلنا نسرع I don't know كسب كندو عابي تاشمون هاي مثلني جن when it come ab discipline I don't think حنت نقدر ونطلع يكون مناتو نايب زحات combination وين ما نايب زحات أمارة دمرات يو حدا ديسيبلين لانصوم ماتي مناتو نابنت نوم بال حدا خاطر ديسيبلين كله كازلو يماتي نابنت اب زغد سكا ነገር ጥራይ ክትዓይ ወይ ድማ نابنت ሰባት ሓንደበት ክድውልካ ኮይኑ ወይ ሻይ ንስተኽብሉካ ኮይኖም ኦኬ ንሕር መደብካ ዘይኮን ኖክ ትብል ኣለካ ሶ ዲሲፕሊን ፐርሰንት ክትኮን ኣለካ ማለት ኣብ ዝውን ማለት ግን ብሓፈሻ እቲ ዲሲፕሊን ክጠር ንሕር ኮይኑ ካብቲ ዝዓበየ ነገር ከም ዝበልክዮ አንተ ወይ ሓንደበት ዝመጽእ ኣይኮነን ካበይ ዝመጽእ ንሕርና ካብ ቪዥን ዝመጽእ ሓደ ቪዥን ሰብ ጥራይ ዲሲፕሊን ክኮን ዝኽእል መቸም نابي كم تخلي نابنا داون تاون حركة كذا دري خلوا معنسي نابت ختم زل خياسي already داستنيشنات كفيت كله مشو نابي كم تخلي فيلت كله خي وين ما مود داتا معرفنات كي انت داون تاون يعني so that's called vision مود داتا نات كان حرفيت كرأينات كفيت كله معنسي حجي داون تاون مخانا نحرفيت كي نبرخات كريت خلني خوي ما نابت حدا عدي وكريت خلني خي نحر كي ماكس معك إنه وات بس كايز قباني جن بس خير الله خطر ليها خلوا جيزان نفسها أنا أفكاي نحر نابي كم تخيل نحر زي بالكويد ما تامود أتبوتها أبي مخانا أنت زي فلك أنت هتقبرها بزت كيدها لا بس ده سايب لنا نزيل كتمسيخة بزت جمريخ حدا خبلكاي ده سايب لنا كتملسيخة بزي حنت خمس بالك عنتوي هيفن كزارب سمعها هو لو ما أنت مصحفكم ببالن حدا دانيال كزارب سمعها لو ما أنت خمس قبرها لن قلت سمعوا جمرهم كزارب سمعها كم زخ قبرها المكتبليها because you don't have not card destiny ويد ما ناتي تبلو مجدي ويد ما صباح نقص أبتي أنا خاطر زدلي تبلو نقدر كسب زي بالك discipline كونات خلنيها ده واحد يبزح حساب قال يجمر يقرفع نتحنت جمر نتحنت جمر نتحنت جمر نتحنت جمر انت يزبل المسح قدسي جزاجة جمير كاس أيتقدفوا ودا أيو كالي ترس قلت كاس عوها مناتي تتجمير جزاء فرق غير كان حموش تجزاء وتجدف كانسي انت يختونها سواء تسعوا خايم انت يجمير ترايز خير كبلو خايم تلازي كساب كندوز خير النحر كساب كندوز خير النحر زي بالكخينو ويد ما ناتي تبلو مجدي ويد ما ناتي تبلو مودعتا فيجن نحر زي بالكخينو كل جزء انتهى عسرت مجد لك زر أخي مجد خكريها زز مسألة أوتوبوس كديبها زز مسألة سبنا عنا يزبلك خمال عكاي كل مخا نتصاحب اللي يكونن حجيبوش دعوة تكسم عكانيو شو أنت هتقولها قال له إنترنال كم زول كعنتوي تسمع مذكرات كشعوم لا أنا كوي تكمنيكو أنا كو همزيكو بز فتنا كوي يكون اللين بز كوي جبر اللين إذا كل نجارات شعيب مس إسخانتها تجبرونه تأمنوا مالتي عمنو مس عمنكا إنوات أنا دخم سبيع أنا كلني أنا خمزية أنا كون اللين شعوب مخنيات أبرس المخنيات أبرس المخنيات ناي جودينت ويد ما ناي victim mindset أبرس هاي سفر دحري زخون نجرك تعيط غل زخون نجرك تحنس عيط غل كتسرح عيط غل ماتيو سلازي أتي discipline كمز نحكينه أدام أنا نجرك مزلون تاي vision كله لو ماتيو أنت أخذت كون تدل زلها وين أبي أخذت بس زلي خزلها سواء نقول مود أتخص أنتايو لك هيفنسي كم عين سبيخ تكون تدل مودات لما عنسي مودات عد مخيا وين ما مودات هي ود كان اختبارك كم عين سبيخ تكون تدلي سلازي اتيناي روحو كتكور تدلي لو ما عنت النحر اتليست بصحفه عميد كاي صريحه نسيس مرسالك شعور كيف تغا نبكالي كتوي تخليني خمالتي سلازي ابت ديسيبلين مزغلو شعور ايموشن يهالو اي هالو بزي قدس دي سمعك صبو اي سمعك you don't need emotion ابد سمعك نحر صرح خنكا I don't think like life survive كتقبر انت هيدا ايموشن خصمعك هتصرح لك so imagine مو لايف موصاسي ازي كبيدي right sometimes حدش كان لايف كتوص ازي كبيدي
يا أزي كبير لايف وصي خا تزارب قال من أزي كبير حد الشب كم كام مالتي مهم. جد داي برسف حجي ومو دحان حدا معلتي صبو مستسمع عنه خوسي لايف وصامو صبو كسمعك اي دحريو سو سلازي صبو نخسمعك عليه كنك تقبر زلك ويد ما ايموشن نخمصك اتزيد لك نجر كتسرح لك ويد ما اتي تفرحك نجراتي كتعيم كتكل لك سلازي يا ما بزحت ابزس سمعوا ويد ما you know what I don't feel good so go home خلاص تدقس you know what I have headache go home تدقس you know what I تدقس نهاكو honestly ابغى زاخيد كده distraction تقبرها موفي يا تريها تليفون تري لها شعور صراحه كيف حميم الغاز جينا سيلكن ابغى زاكن تاش متقبر لها you see مهم. سلازي يا ات emotion كاب زاز ازاز كان اعتقد كينكا ولا بنا حاول توكا خالي emotion is emotion right نايتس يا خاز حكايو وين ما نايتس خاز سمع خايون زرع خايون ناتو وصيتي سلازي exactly. نتي emotion تتقيرون على كاد امبر اتي emotion زاز مرحكا غير تخنخ سلازي نتي emotion تقيرون حكينكا قديم كان تقبر لك قديمكا كغبرو لنيلكا كتبقس كتقال لك مالتي يا سلمنتاي متحد على ويلك موتيفيشن مس ايموشن ويد ما مسناتنا فيلينغز مالتي مبزحتو ጊዜ ንኣብነት ትሰምዖ ኮይንካ ኣብ ናይ ጸሓፍቲ እንታይ ኣሎ መዓስ ትጽሕፊ ኢሎም ክሕተቱን ከለዉ ዝበዝሐ ግዜ ሙድ ናተይ ክመፀለይ ከሎ ስኢለት ክፅሕፍ ኣይክእል ነገር የብሎም ኣብ ተዘይተጋጊ ኣብ ናይ ቲንክ ኤንድ ግሮው ሪች ወይ ድማ ዝሓሰብ መክትብ ትብል መፅሓፍካ እንታይ ኣሎ ናብ ኮኔሊ እንታይ ይብል ክልተ ጸሓፍቲ ነይሮም እቲ ሓደ ጸሓፊ እንታይ ይብል መዓስ ኢኻ ትፅሕፍ ኢሉ ምስ ተሓተተሲ ፅቡቅ ክስማዓኒ እንከሎ ሽዑ ፒሮን ወረቐትን ኣልዒለ ይፅሕፍ ኢሉ እቲ ሓደ ከዓ እንታይ ኢሉ ኖ ኣነ ክፅሕፍ ክደሊ እንከለኹ ጥራዝን ወረቐትን ሒዘ ኮፍ ይብል ሽዑ ከዓ ሓሳብ ይመፀለይ እዩ ሒዝካኒ እጂ ክልቲኦም ዝተፈላለየ ስትራቴጂስ እዮም ዝጥቀሙ ዘለዉ ግን እንድሕር ተሪኢናዮ ኣብ ሞቲቬሽን ጥራሕ ንምርኮስ እንድሕር ተኮይና ሓደ ሓደ ግዜ ፅቡቅ እንድሕር ተዘይተሰሚዕና ነቲ ስራሕ ካብ ምግባር ንበኩር ኢና ማለት እዩ ሶ ብሞቲቬሽን ጥራሕ እንድሕር እስኻ ትምራሕ እንድሕር ኮንካ ሓደ መዓልቲ ሕማቅ ክስማዓካ እንከሎ ካብቲ ክትከሎ ዝግባእካ ስራሕ ክትበኩር ኢኻ ወይ ጅብካ ምኻድ ክትበኩር ኢኻ ዝተፈላለየ ነገር እቲ ዲስፕሊን ግን ሓደ ነገር ዋላ ሕማቅ ይሰማዓካ ኣይሰማዓካ ትገብሮ ነገር እዩ ቅልል ብዝበለ ጅምሮን እንታይ ኢሉ ይገልፆ ዲስፕሊን ዚ ላይክ ኣብ መንጎ እቲ ተሓልሞ ነገር ኣብ መንጎ እቲ ክትኮነ ትደልን ኣብ መንጎ እዚ ዘለኻዮን እቲ ዝዓበየ ብሪጅ ወይ ድማ እቲ ዝዓበየ ድልድል እንታይ እዩ ዲስፕሊን እዩ ብኡ ገይሩ እቲ ዝዓበየ ዘስተሃግረካ ድልድል ናብቲ ተሓልሞ ነገር እቲ ዲስፕሊን ዝበሃል ነገር እዩ ማለት እዩ ሶ እቲ ዲስፕሊን እዩ ኣብ መወዳእታ እቲ ዝዓበየ ሪዛልት ዘምፃልና ማለት እዩ yes that's true that's true ስለዚ እቲ ዲስፕሊን ናትካ እንድሕር ክዓቢ ኮይኑ ቀዳምነት ክኾን ዘለዎ እቲ ናትካ ቪዥን ክረአ ኣለዎ حساب يوم حجي هبو لما لامنت نسخسي ينوات كمزن حموش عمدي 4 عامات تماهيره اب كمز درجه بس يحد حرك نزع عامات كمز عينت مويا خلوني وزفوتو عين السرح ويدا فوتو عين بيزنس كلوني دحري كنز خلوني حري كنز خلوني لكي بمولوز التاريخ هوت كوين ما تدلي ابي هوت كل ام كلخنا this is what's right تناتك فيجن مالتي حجي حنساب مريسكا عميت كيل لخي انت كم تدلي انت كم تبري كلنا عميت كينا لخي دحريو ولا حانتي امارات يبلكم كتمرسي حنساب سلز مرسكي اتمرጫኺ ይመርፀልክ ማለት እዩ ሽዑ መፅኡ ንኣብነት ስኽጌና ኣጃ 5 ዓመት 4 ዓመት ክማር ናብል ሓደ ሰብ መፅኡ ይነዋት ሓዳት ክገብር ደልየ ወይ ክምርዖ ደልየ ንሕድል ክሲ ይነገና ሰየስ እስኻን ግን የስን ኦኖ ትብል እዝድ ኣላይን መስናተይ ቪዥን መስናተይ ዝሓስሞ ዘለኹስ ይኸይዲ ክትብል ሽዑኡ እንታይ ክትብል ይኸይ ኖ ክትብል እዩ ዝኾነልኪ ንዓኺ ዝበዝሕ ሰብ ኖ ዘይብለሉ ምክንያት እንታይ እዩ ቪዥን የሎን ወይ ድማ ክኾነ ዝደሊ ነገር ስለዚ የሎ زز مص ነገር ዲስትራክሽን እንገብረሉ ማለት እዩ زز مص ነገር ይጠውዮ زز مص ነገር ሃንደበት ወዘው ሃንደበት ስራሕ ይወስድ ሃንደበት ዘብለጭልጭ ቢዝነስ መጽ ሃንደበት ዘብለጭልጭ ሓድሽ ተዋሳኣት ይመጽ ሃንደበት ናብቲ ሓደ ነጥብ ሃንደበት ናብቲ ምክንያቱ ናተይ ዝብሎ ስለ ዘይብሉ ንኽውስን ኣይብለን ማለት እዩ ስለዚ ቪዥን ሕራ ለካ ኩሉ ግዜ እቲ ቀጣን መገዲ ክትኽተል ዘለኻ that's what discipline ከም ዝብልካ አንተ መገድኻ እንታይ ምዃና ንሕብረትካ እንታይ መጽሓፍ ተኽተንብብ ክትፈልጥ ኢኻ እንታይ ምስ መን ሰባት ትራኸብ ክትፈልጥ ኢኻ ኣብ የናይ ቦታ ትርከብ ክትፈልጥ ኢኻ እንታይ ትገብር everything ሽዑ በዓል ትናትካ ራእይ ወይ ድማ ትናትካ ቪዥን እሱ በዓል ክመርሓካ ምክንያቱ you already put goal ጌርካ ኣለኻ ኣብ ቅድሚኻ እንድሕር ዘይኮይኑ ግን ዘዘርከበ ክትከይድ ኢኻ ናብ ዘዝኸረ ክትከይድ ኢኻ ማለት እዩ ካብ መገዲ ሽዑ እንታይ ትኸውን ገፋሕ ትኸውን that's why መጽሓፍ ቅዱስ እንታይ ዝብለና ራእይ ዘይብሉ ህዝቢ ስዲ ይኸይድ ኣለና ማለት እዩ ሽዑ ፋይብል መገዲ የሎን በዚ ዝመጽ መገዲ ይኸይድ ዘዚ መጽ ይኸይድ ሓድሽ ነገር ይፍጠር ማለት እዩ every day ሓድሽ ነገር ኣሎ ብዛዕባ እስኻ ሽዑ እንታይ ትገብር ንኹሉ ነገር ከተርክብ ንኹሉ ነገር ክትገብር ትጽዕር ባት ኣብዚ ዓለም ግን ንኹሉ ነገር ክንገብር ዲና ተፈጢርና ንሕርኪ ነው ኣይኮነን ንኹሉ ነገር ክንገብር ኣይተፈጠርና ንገለ ነገራት ነቲ ንዓና ዝምልከተና ነገራት ጥራይና ገርና ክንከይድ ምክንያቱ ሓደ ግዜ ሲ ሓደ ግዜ በዚ ገምገም ባሕሪ ዓብይ ጎቦ ኣሎ ሲ ብዎ ክገብር ነይረ ሕጂ I was thinking ኣነስ ሕጂስ ወላ እንተዘየለኹ ሲ
من يذكرني لايك كنا متى عالم بزعبا يسكتنا من حر هذا جسي ام لايك ام برمت انتنا كنت عاده انت حاسس مش اوفر ثينكينج بزعبا صدرا بيت بزعبا عدي بزعبا هاجر بزعبا عالم بزعبا كوفيد بزعبا قدر بزعبا كله كف ابلكا you think like كم زني املاخ صراحه جمهور صاشعو مناتي you become املاخ بساعات دي مناتي نو كله نحن تحاسب الله بزعبا كله نحن تشنا الله انغاسي صراحه يكون الناس نسخه كندي اسنتي خالتي عالم زلخه كندي ايتخوني خاكو ግን ነዚ ኩሉ ዘይፈለጥክዎ ነዚ ኩሉ ዘይሓስክዎ ነዚ ኩሉ ዘይበፃሕክዎ ነዚ ኩሉ ነገር ኣብ ትሕተይ ዘየበልክዎ ገለ ሰባት ንጎቶ ሲኦም ብዛዕባ ኒውስ ኩሉ ብዛዕባ ስፖርት ክፈልጡ ይደልዩ ብዛዕባ ዜና ናይ ዓለም ክፈልጡ ይደልዩ ብዛዕባ ኢኮኖሚ ክፈልጡ ይደልዩ ብዛዕባ ቁጠባ ክፈልጡ ይደልዩ ብዛዕባ ናይ ፖለቲካ ክፈልጡ ይደልዩ ብዛዕባ ናይ ሃገር ክፈልጡ ይደልዩ ብፅዕርካትን ክውዕል ይከነት ዱዳ ኣይትገብሮን ኢኻ ምክንያቱ እንታይ ኣሽዑ ምዝርብል ኢኻ ትኸውን ዲስፕሊን ዘይብልካ ቀልጢፍካ ነገራት የጀሚርካ ናይ ምግዳፍ ምክንያቱ ኩሉ ነገር ክትገብር ኣይመፃናን ኣብዚ ምድሪ ሰርተን ነገራት ክንገብር በቲ ኣብ መገዲ ንሕና ዝተዋሃብና ኢኻ ንዓ ክንገብር መፂና ማለት እዩ ተዘይከይኑ ግን ኩሉ ግዜ ሃብን ኮፍን ክንብላ እምበር ኦነስትሊ እንድሕር ብልክዕ ንስኻቲ ናትካ ታሽሙ ምፂኻዮ መገድኻ ምፂኻ እንታይ ከም ትገብር ኩሎም ንኣብነት እዚኦም ዕዉታት ሰባት ዝንብሎም ንረአዮም ብምልኦም ብዙሕ መገዲ ስለ ዝኸዱ ይኮኑ ናብ ዝበፂሖም እንታይ ዳ ሓንቲ መገዲ ግን ደጋጊሞም ስለ ዝገበርዋ ንሓንቲ መገዲ ግን ደጋጊሞም ገይሮማ ሓንሳብ ኣረጋጊፆም ኢነዋት ስቲቨን ጆብ ኢነዋት ኣነ ኣፕል ዝበሃል ንኣፕል ክቅይረ ኢሉ አፕል ኢንዱስትሪ ነዚ ቴሌፎን እና ቴሌፎናት ሴክተር ብምሉኡ ክልውጥ ኢሉ and he's working very hard አቡ ኣዝዩ ብዙሕ ሰዓት ሰሪሑ ማለት and he succeed ማለት ተዘይከን ኣርባዕተ ነገራት ሓሙሽተ ነገራት ንሕር ጀሚርካ ንኩሉ ነገራት ክትበፅሑ ኢልካ ንሕር ተሓስብ ኮይንካ ግን እቲ ናትካ መገዲ ኩሉ መገዲ ምሽታ ኣሎ ንሕር ናበይ ከም ትኸይድ ንሕር ዘይፈልጥካሲ ኩሉ መገዲ ክወስደካ ኩሉ መገዲ ዝወስደካ ግን ምናልባት እቲ መወዳእታ እስኻ ዘይትደልዮ ክኸውን ይኽእል እዩ Yeah, of course እንክኸውን ናበይ ከም ትኸይድ ዘይትፈልጥ ግን ኣብ exactly yes ስለዚ ህይወትካ ብዕድል ክትከዳ ትማልያ ግን ዝመፅእ ህይወትካ ግን ይክን ክሬት ክትገብራ ትኽእል ኢኻ ፊቸር ናትካሲ ኣብ ትሕተኻ እስኻ መደብ ተውፅእ እግዚኣብሔርካ ንዑ ይፍፅሞ ማለት እዩ ስለዚ እንድሕር መደብ ዘይብልካ ኮይኑ ናበይ ትኸይድ ካብ ሎሚ 5 ዓመት ናበይ ትኸይድ ካብ ሎሚ 10 ዓመት ናበይ ትኸይድ እንታይ ትገብር እንታይ ክትከውን ትደሊ እንታይ ክትበፅሕ ትደሊ ከመይ ዓይነት ሰብ ክትከውን ትደሊ ነዚ ብምሉእ እዚ ብንፁር እንድሕር ዘይቀሚጥካ ዲስፕሊን ክህልወካ ዘሎ ትኽእሉ ኣዝዩ ትሕቲ ዜሮ እዩ ማለት እዩ ኣብዚ ዝተተባዕኸሉ ሙድ ኣብዚ ዝመፀካ ክትስኢኻ ሙድ ኣብ ደድ መፀካ ክትደርፍ ኢኻ ሙድ ኣብ ደድ መፀካ ክትሰርሕ ኢኻ ሙድ ኣብ ደድ መፀካ ክትፅሕፍ ኢኻ ሙድ ከዓ ሆነስትሊ ምስ ትሰምዖ ክኸይድ ማለት እዩ ስለዚ ክንደይ መዓልቲ ይኸስብ yes up and down ክኸውን እዩ ሽዑ ዚግዛግ ክትኮን ኣብ ክንዲ ስትሬት ፎርዋርድ እናገበርካ ትኸይድ ولا ون حد جيزة completely ما قد خاسرت كان أبكال ما قدون كتكيد تأخذ له مالتي سلازي discipline كمس إن حركين قديمه مزلوا نمن تأخذ discipline كتكون سلازي you have to have a vision أبكال ما خامات ويد ما purpose كله كله مالتي وبزحتو سبكا أبزناي تبغى قلت كيو ما كل حويا تدiscipline سبها نجرتي أتي إنكو بقى أنتي بال مشمو أتي ناي جيم تسألي مالو أفريقيا وايد نشمو بزح يفلت أنا كنت بتعامل نفوع تشمي أزي leader أب ناي جيم زجبرو قال سوات أب دسروحن trainer قالي جين تايبل أب كلاسكم دلو سواتي أب كلاسكم دلو سوات منفعة بحال ساتوي ما أمثال راح تختم درجات داو سوق زعبي زلو سوات النحر كلناتهم progress ندحر تتعذب كيود ما تناتهم قعزون ندحر طريق كيو اتناتهم motivation يكونن قبل على الدبت discipline أب قعزنا عاود كل جزء motivation زي حدا percent يخم عند السعر حسقو اتناتو قال على زي مالتي so أفلس لأنا خايسة معلم أبتا معلت النساء أبتا مش هتكدك اسم كلها تدو لي استحكا تحضرنا قبله so أبتا معلت النساء تقبرم زلك أنا قر كتقبرن كلها صبوا يسمعك كمان أبرس تناتك self esteem تاعون دعبي إذا خير ماتي so حدا جزء نجارات لما نتاي نجي مرة مالنا فريقنا كنقبرم من كلنا discipline كينا motivation كاتمل يصير مثلا تردي خانا بالي discipline كين كان أبجيم كتكيد مش جمركا بتتجبروا زي اللي خاقوا عزو أب أكلات كلوت أمس مثلا motivation تايكون هاي ندخونه مثلا نتنجر دم ما دقاقم قاعد خير so كل جزء كنردو أزلنا نجار تايو أتي أتسألنا تزبال ويد ما أتي أتسألنا تي نبولت نتولد أمشلو نجارات دقاقم كاب كتكيدن كلها داتو محيوشون دحشوا لكودو مالتي so كل جزء كننا أقح كنتبه زبالي بنا تستيقي 5 ساعة حياتنا أقح كندي مالتي كتسرح كتجمرن كلها بزعبة جزء أرسل تصبوا قد سمعك كم بر تصبوا سلا زي تسمع كذي تسرح ده هالي أورده هاب تقول إسف تعرفنا مالتي so بجمرتها discipline كان حزن دحرتو هنا سلمن تاينة نجار نسو ندولي لنا كن فلتهم كلا لنا right قد تقول إزو مجمار ناسي سلمن تاينة تقول إزو كنجمرو دلينا لنا ويكا تناتنا plan تاي مثل أتبي أنا هم فلت لنا بدفر discipline كوينا مسكنا دما
تنقاقحنا زحشن زبلت انسرح دا سرحنا نخيل مالتي. That's true هي بعتي that's true تايز بحالو كمتي عنتو يا قديمكي زغلسكو وين ما زغلسكو كل ነገር ክትገብር ተፈቂድ ልካ ሓንቲ ላብ ናይ መፅሓፍ ቅዱስ ኣብ ናይ ቆሮንጦስ ደስ ብለኒ ኣዝያ ደስ ብለኒ ተቐስላ ማለት እዩ እንታይ ዝብል ኣብኡ ኩሉ ተፈቂድለይ ኣሎ ግናኸ ኩሉ ኣይጠቕመንን እዩ ኩሉ ተፈቂድልና ኣሎ ኣነ ግን ሓደ ነገር እኳ ክመልከኒ ኣይፍቅደልን እየ ኣይክሓድጎን እየ ማለት እዩ ሕጂ ኩሉ ነገር ተፈቂድልና እዩ ኩሉ ነገር ድላይና ክንገብር ተፈቂድልና እዩ ኩሉ ነገር ግን ኣይጠቕመካኒ ስለዚህ እተን ዝጠቕማኻ እቲአን ውሕዳት እየን ንዕን ኣላሊኻ ኣብአን ጥራይ ንሕር ዓይኻ ጥራይኻ ኣብቲ ዝለዓለ ደረጃ ክትበፅሕ ትኽእል እምበር ንሕር ንኩሉ ነገር ክትገብር ንኩሉ ነገር ክትበፅሕ ንኩሉ ነገር ክትሰርሕ ንኩሉ ነገር ክትዓይ ንኩሉ ነገር ክትረክብ so sometimes ሓሱተይ ንምንታይ ማሓሱስ ኣለካ ንኩሎም በቃ ክትሕጉስ ትፍትን sometimes ንኩሎም ዓሌትካ ምሉ ክትሕጉስ ትፍትን sometimes ንኩሉ ሃገር ትፍትን sometimes ንኩሉ ህዝቢ ዘዝደወለልካ ሰብ ክትሕጉስ ትፍትን but you cannot do that ክትገብሮ ትኽእልካ at the end of the day miserable ኮይንካ ጥራይካ ትርፍ ትኽእል ወይ ድማ በቃ ከምዚ ሕጉስ ወይ ድማ ዕጉም ዘይኮነ ሂወት ሒዝካ ክትርፍ ማለት እዩ ስለዚ መገድኻ ክፀብብ ንሕር ኮይኑ እቲ ናትካ ምርጫታት ክውሕድ ንሕር ኮይኑ ቀዲምካ ኮፍ ኢልካ ክትመርፅ ኣለካ I think أبغى أرجع أزار كل جزء لما عند بلا أبغى أرجع أزار مناتو زي كمو داتا إن حرب نصر ما قد دخل أنا سيركا أنت كم تخون أنت هاي ناتك purpose سلام أنت حافظ لها like why you are here basically تا like فرز خانة تحطه سلام أنت هاي نافذ لها أفضل لايف like سلام أنت هاي نافذها وصلنا برزلنا سلام أنت هاي بتشم بدلايو كابز بتغرينيا بدلاي وي كابز بتغري وي بدلاي كابز بإيرترا وي بدلاي كاب أفريقيا زولر سبيل كلاتنا بزيد لايتنا أنا جامدر المسا بفقار عملاق وين ما بدليت عملاقن وين ما بنايس درايبتنا دليت بفقار عملاقن أبجي عمدر المسا أبجي عمدر جن عسر شو ما أنت مسحلفنا جن كل نجار نجوره بدليتنا وين ما بمرجعنا مالتي سلزي كل تفقير النايم كل نجار نجبر جن أينا عنا زجد سنة أينا عنا زطمنا كنفلت مالتي ስለዚህ ንዓና ዝጠቕመና ንሕር ኮይኑ ከዓ ኩሉ ደክ ጠቕመና ይክእል ኣይክጠቕመና ንኽእል ምናልባት 8-9 ኣፕሊኬሽናት ክልወካ ክእል ቲክቶክ ፌስቡክ ገለመለ ኩሉ ዝጠቕመኩም ንሕር ከ ኖ ኣይኮነን ላይክ ሓንቲ ወይ ክልተ ትጠቕመካ ወይ ሓንቲ ወይ ክልተ ተድልየካ ብሂወትካ ማለት ግን we have 7 ስለምንታይ ንሕር ግን ካልኦት ሰባት ስለዘውረድዎ ወይ ማለት እዩ ከምኡ ኣብ ናብራ ማለት እዩ 7-8 ዓይነት ስራሓት ክንሰርሕ ወይ ድማ ኣብትን ክንናጠር ኩሉ ዘድልየኒ ነው ኣይኮነን ሓንቲ ንዓና ዝበልናያ ወይ ድማ ናትና ሕልሚ እቲ ናትና ፓሽነት ኮይና ንሰርሓላ ንኽእል ኣላሊና ንዓ ግዜ ወሲድና كوفينا كنا بلالان خلنا ماتي كاليتا ناي مارتان ماريامن كلتا أحوات تاريخ علامش أما صحاب قدسي حتى على تاريخها جن زبير أزياء مساتيتا يسنا بجزم كده بسحن أجي يسمس كده نابجزم كبسحن أتحانتي مارتان تاي تجبر أمي يزخوني لا كمي تعرف بقول متى تخيزات أمي يزخون قوي تراسي مقبل ختم برش جر تبني راماتي شو ماريام جن أبتحت قوي تخافي لا أنت تجبر نيرة تمهر نيرة ماتي حرين تاي لاتا እንታይ ኢላተን ኢየሱስ ወይታ ግዲ የብልካ እንዲሁ ኣነ በኔ ክደክም ንሓተይ ዘይሰዳ ግዳ ክትሕግዘኒ ኢላቶ ማለት እዩ እንታይ ኢልዋ እሱ ማርታ ብብዙሕ ነገራት ትጭነቕን ተሓስብን ኣለኺ እቲ ዘድሊ ግን ሓደ ነገር እዩ ማርያም ከዓ ዝሕሻ ነገር መሪፅ ኣላ ሓደ ግዜ we just assuming ንገብር ከምዚ ዶ ይኸውን ይብለኒ ዶ ይኸውን ከምዚ ዶ ይደሊ ይኸውን ከምዚ ዶ ይሓስብ ይኸውን ባዕልና ኢና ንገብሮ ነገራት ኩሉ زلينا نقدر قن أزي وحدي. صحيح قيمة كستخاي تقيمة لي بق نقول له بعلنا تشمن نقبر مالتي. سلزي كمارتا ديكون نحن زقبانا كماريا تزلينا حد نقري نعود رأي أبي كنا نروح ونخل أو رأي توكينا نحن سريحنا. I think we can have the best life مالتي. أنت زي كنا نقول busy for nothing زبالة مش كمنا مارتا مالتي. She was busy but for nothing. She was busy كو. جيب زي 400 ساعة له 400 ساعة له نقول لهم نحن كم everyone will say I'm busy like most of them busy doing what انت هتقبل نحن كني بنعرف ابتنات كرأي وين ما ابتنات كحلمي نابو زيب صحك خوني اللي تتخسر عزل لها جيزة خاطر تخليها right شكلها حالم كذا يس تصح حالم كذا لها جن عند حرم مسؤول تصرح عزل لها نحن مسؤول الله ينزل جرو زجبر كانت جبر كان دسعة كان زجدخم كانت رخم كا أي كذا وضحنيها لك حمنا مارتان تاخذ كونيها busy for nothing she was busy حج حمار نقرأ كنت قد قبل زلا ما قبلنا أملاك مقرب كوت بوي سجى يقول
ግን it's not about doing good things or bad things ጽቡቕ ነገር ሕማቕ ነገር ምግባር ኣይኮነን it's about right things ቁኑዕ ነገር ምግባር ቁኑዕ ንዓኻ እንታይ ኣብዘን ዝሓለፋ 10 ወርሒ ገና ኣለና ማለት ወርሒ 10 ኣለና ሕጂ ኦክቶበር ኣለና ኣብዘን ዝሓለፋ 9 ወርሒ ዝዓየኻዮ ዕዮ ወይ ዝሰርሕኻዮ ስራሕ ወይ ዝበፅሕካዮ ወይ ዝኸድካዮ ብምሉእ እሲ መሲናትካ ሕልሚ ይሳነዲ ኣይሳነኒ ሓደ ግዜ ሕልምኻ በዚ ኣካይዳኻ በዚ ይኸውን ሕጂ ከብድን ሕቆን ትኸውን ሓድነት ይስእነካ ወይ ድማ ጭውነት ኣብ መንጎኻ ኢንተግሪቲ ይትሰኣን ማለት እዩ ስለዚ እንድሕር ንስኻ ናብዚ ከይተሓስብ ኣለኻ ኮይንካ እዚኦም ኩሎም ተዓዮም ዕዮታት ብዝተኻእለካ ናብዚ ኣፅብቦም ሽዑ ብቐሊል ክትበፅሑ ትኽእል መገዲ ማለት እዩ እንደዘይከይኑ ግን ቢዚ ፎር ናቲንግ ዝበሃል ነገር ኣሎ so that's መብዛሕትኡ ሰብ ፀጊሞ ዘሎ ሰዓት እዚ everyone is busy everyone but for nothing productive ኣይኮነን እቲ ቢዚ ምዃንቲ ውፅኢት ዘይብሉ ኮይኑ ማለት እዩ ከምቲ ዝበልካዮ ግዜ የብለይን ገለ ንብል ኢና ግን ኣብ ምንታይ ሕሊፍካዮ ዝብል ሕቶ እንድሕር ተመፅኡ ብቑዕ መልሲ ዝበሃል ንኩላትና የብልና ማለት እዩ that's why like ምሽ ክላሪቲ ክህልወካ ኣለዎ ካብቲ ብዙሕ ትመልኮ ነገርሲ ኣብ ሓደ ነገር ኣዝኻ ዘይድግም ዓይነት ሰብ ክትከውን ኣለካ ሓቂሩ ብዙሓት ሰባት ሕጂ እንታይ ኣለዉ ገጠምቲ ዘየንቲ ገለ ዝተፈላለየ ክእለታት ዘለዎም ኣለዉ ሕጂ መብዛሕትኡ ግዜ ከምዚ ብዙሕ ዓይነት ሞያታት ዘለዎም ሰባት ኣብ ሓደ ሞያ ብሉፅ ነገር ከይሰርሑ እዮም ድሓር ኣብ ኩሉ ፍርቂ ክእለታት እዩ ዘለዎም ሕጂ ካብቲ ኩሉ ግን ሓደ ብሉፅ ነገር ሒዝካ እንድሕር ተወዲእካዮ ኣብ መወዳእታ ሓደ ንዓኻ ብሉፅ ዓወት የምፀልካ እዚ ክብል እንከሎ ሕጂ ዋላ ብዙሕ ሞያ እንዳሃልወካ እንከሎ ኣብ ሓደ ፅቡቅ ጌርካ ትኽእል ነቲ ሓደ ከዓ ፍርቂ ክትገብሮ ትኽእል ኢኻ ግን ከምቲ ዝበልካዮ ብዙሕ ምህላው ዘይኮነ ነቲ ሓደ ፅቡቅ ጌርካ ክትጓዓዞ እንድሕር ተጀሚርካ ላይክ ብዙሕ ከተማታት ክትፈልጥ ትኽእል ኢኻ ክትብገስ እንከለካ ግን ኣብ ሓንቲ ከተማ ኢኻ ትብገስ ኣብቲ ትብገሰሉ ግዜ ብዙሕ ከተማታት እንዳሰገርካ ክትከይድ ትኽእል ኢኻ ኣበይ ከም ትወርድ ተፈሊጥካ ግን ኩሉ ግዜ ኣብቲ ቅድሚኡ ዘሎ ዓድታት ኣየደርብሸካን ወይ ከዓ ክትወርድ እውን ኣይትኽእልን ኢኻ ማለት እዩ ሶ እቲ ፍፁምነት ዝንበለ ወይ ድማ ብዛዕባ ሓደ ነገር ምስ ኣቐመጥካሲ ንዕኡ ጥራሕ ክደሊ ምኻድ እቲ ቢዚ ምዃን ከዓኒ ኩላትና ቢዚ ኣለና ግን ንምንታይ ዝብል ሕቶታት ተመሊሱ ብቑዕ መልሲ የብልና ሶ ዳትስ ዋይ ኢና ኣብ ዘለኹም ኩላትኩም ኣሕዋት እቲ ዲስፕሊን ዝበሃል ኣምር ላይክ ብስነ ስርዓት ወይ ድማ ከምዚ ጠባይ ገለ ጥራሕ ደይኮንስ ከምቲ ዓንቲ ማእከል ዝበለና ኣዝዩ ዓብዪ ዲፕ ዝኾነ ትርጉም እዩ ዘለዎ ሶ ነብሰ ግትኣት ክንብሎ ንኽእል ኢና ወይ ድማ ሓደ ነገር ምስ ሓለንካዮ ሲ በቃ ነብስኻ ገቲእኻ ፅቡቅ ይሰማዕኻ ሕማቕ ይሰማዕኻ ናይ ፍቕሪ ስምዒት ይሰማዕኻ ናይ ጥልመት ብዘየገድስ ነቲ ነገር ክትገብሮ ከም ዘለካ ተረዲእኻ ክትገብሮ ምኻድ ማለት እዩ ኣብኡ ከለና ክንገልፆ ሲ ዲስፕሊን ብኸመይ ይህነፅ ወይ ከዓ ሓደ ሰልፍ ዲስፕሊን ንኣብነት ሲ ብኸመይ ክንሃንፆ ንኽእል that's awesome so ናይ I think the best quote ዝረኸብኳ እንሕራ ኣለኸና ናይ ዲስፕሊን ሲ ናይ ኣብርሃም ሊንከን እያ ኣብርሃም ሊንከን ሓንቲ ፅቡቕቲ ኮት ኣላታ ማለት እዩ እንታይ ዝብላ discipline is choosing between what you want between ዝደለኻዮን now and what you want most ብዛዕባ እዚ ሕጂ ዝደለኻዮን ብዛዕባ እዚ ሕጂ ትደልዮ ዘለኻን ብዛዕባ እቲ ዝበለፀ እትደልዮ ኔክስት ኣብ መንጎኡ ዘሎ ወይ ድማ ኣብ መንጎ ምምርጫ ዘሎ እዩ እቲ ዲስፕሊን ዝበሃል ሶ ንበል ንምሳሌ ሕጂ ሎማዓንቲ ከይቡ ምናልባት ክትዘናግዒ ወይ ለትሰይ ኣብ ዩቱብ ወፂእኽኮ ቲክቶክ ክትሪእኮ ፅቡቕ ይኮ ደለኻ ኮመንት ክትብ ሰባት ክትፀርብ ዲኻ ክትንእድ ዲኻ ክትወቅስ ዲኻ ኦፒኒየን ክትብ ዲኻ ዋትኤቨር ፅቡቕ እዩ እቲ ኢልካ ኣብ ሓንቲ ቲክቶክ ፅሑፍ ክትብል ማለት እዩ this is ናይ ሕጂ satisfaction ናይ ሕጂ ወይ ድማ pleasure ናይ ሕጂ ደስ ዝብለካ ነገራት እዚ you can just scroll you don't have to ተሽሙ ማለት እዩ what if ግዜ ወሲድካ ዩቲብ ቪድዮ ሰሪዕኻ ፖስት ጌርካ ንሰባት ክትነግር ምግባርካ እዚ this is what discipline ማለት እዩ እዚ ሓደ ነፍሲ ካሊ ማለት ሲምፕል ተሽሞኖም ፅንሕ ከይና ማለት እዩ so ዩቲብ ኣቲኻ ንክትርኢ ቀሊል እዩ ወይ ድማ ናይ መደብ ስፖርት ንኣብነት ሙሉ መዓልቲ ኮንሱም ክትገብር ቀሊል እዩ right ንኣብነት ስፖርት ትፈቱ ንበል ኩዕሶ ትፈቱ ንበል ኩዕሶ ትፈቱ ንድሕር ኮንካ ቀሊል ዲስፕሊን ከተጥርየሉ ትኽእል ነገር ቃላትና እንታይ ያሳ ኩዕሶ ትፈቱ ንድሕር ኮንካ ካብ ኩዕሶ ጥራይ ክትርኢ ትውዕል why don't you መደብ ናይ ኩዕሶ ደይ ትገብር መደብ ናይ ኩዕሶ ዓብይ መደብ ኣብቲ ከባቢኻ ዘለዉ ኩዕሶ ብእግሪ ብኣካል ፀወቱ ብኣካል ትገብረሎም ከምኡ እውን ብዜና ክሪኡ ዝደሊ ብሚድያ ክሪኡ ዝደሊ ብሚድያ ትገብረሎም it's very easy that's what discipline ግን ካብ ብኣካል ክትገብር ባዕልኻ ጌርካ ሪሰርች ጌርካ መን እትዩ ጎል እንታይ ገይሩ ኣበየሎ ከመየሎ ገለመለ ቪድዮ ዶ ገለመለ ኤዲት ጌርካ ገለመለ ኩሉ ፖስት ገብሮ that's require a lot of discipline ብዙሕ ዲስፕሊን ዓጠቃ ብጣዕሚ እንታይ ገድፍካ ኮስተሎ ውላዕ ቢል ዘይሰምዕ ክትብል ቀለካ ማለት እዩ ወይ ድማ ከይድልካ ቴሌቪዥን ኣላ ናይ ከታሽሙ ግብራ ቢልካ እቲ ዘይመለስ ግዜኻ ከፊልካ ክትሪኦ የብለካ ማለት እዩ ስለዚ ዲስፕሊን ኣብ መንጎ ዝሕጂ ዘሎ ደሊኻ ዘለኻን ኣብ መንጎ እቲ ዝበለፀ ዳሕራይ ክትኮኖ እትደልን ዘሎ ፍልልይ ማለት እዩ so which one do you want so ዝበዝሕ ሰብ እንታይ ዝገብር ኣብዚ ናይ ሕጂ ዘሎ ፕሬዠር እዩ ዝፈቱ ካብ ናይ ፅባሕ ዘሎ ፎርቹን
ወይ ድማ ካብ ድሕሪ ፅባሕ ዘሎ ዝዓበየ ነገር ሎሚ ዘሎ ፕሬዠር ወይ ድማ ናይ ሕጂ ዘሎ ደስታ ረኽን ብሎ ንኽእል ደስታ ወይ ድማ እቲ ሃነኔታ ነገራት ኣብኡ ይመርፅ ማለት እዩ ስለዚ ኣብዚ ዝዓበየ ዘሎ ነቲ ክተሃንፆ ትደሊ ግን ቀዳምነት ብንፁር እንታይ ከም ትደሊ ምፍላጥ ማለት እዩ ቤዚክ ኮሽን ወይ ድማ ፌር ዝኾነ ሕቶ ስለምንታይ ኢና ኣብዚ ምድሪ ዘለና ስለምንታይ ኢና ላይክ ዋይ ኣዘ ሁማን ሲ ኣብዚ ዘለና ከም ደቂ ሰባት ሲ ኣብዚ ንምንታይ ኢና ንነብር ዘለና ላይክ ንምንታይ ኢና እዚ ኩሉ ንገብሮ ዘለናስ ቁዕሊ ዝገብሮ ዘለኹ ኣነ ቀዳማይ እምበር ማለት እዩ እንታይ ክገብር ይኽእል ካልእ ሕጂ እንታይ ክትገብር ትኽእል ከም ሄቨንሲ ወይ ከም ማእኸልስ ኣነስ እንታይ እያ ክገብር ዝኽእል ነቲ ዘለኽዎ ከማዕብል ንሕር ከይን እንታይ ክገብር ኣለኒ ሕጂ ንሕር ብንፁር ፈሊጥካ እንታይ ከም ትደሊ ካብ ሎሚ 5 ዓመት 10 ዓመት ንበል ምሳሌ ንሕር ገንዘብ ሴፍ ክገብር እየ ንሕር ኢልካ ለተይ ኣብዚኣ ዝመፅእ 5 ዓመት ሲ $10,000 ሴፍ ክገብር እየ ዝደሊ ንሕር ኢልካ $10,000 ካ ንሕር ፅሒፍካ ኣቐሚጥካዮ መቸም ገንዘብ ኣብ ኬክ ወድከ ክሽዑ ክትጥፋ ኣይትኽእልኒ ኢኻ ዘሎ ተኽእሎ ኣዝዩ ፀቢብ እዩ ሽዑ እንታይ ተድልየካ ሶቲ 10,000 ኣብ 5 መቕላ 10,000 ኣብ 5 መቕላ ናብ 5 ዓመት ንሕር መደብ ኣላ ኸይና ማለት እዩ ኣብ 5 መቒልካ ልክዕ ኣብ 60 ወርሒ ማለት እዩ $166 ወርሓዊ ካብ ባንክኻ ኣውቶማቲክ ሴፍ ምግባር ጥራይ ወላ ሓንቲ ካልእ ምስጢር የለን ሶ ካን ዩ ሃንድል ሶ ካብሎም ብኻሊእ ኣዘራረባ ብናይ ትግርኛ ማለት እዩ ካብሎም ማዓንቲ እንቋቑሖ ንዓመታ ጫቆይት that's what discipline basically ማለት እዩ እንቋቑሖ እንታይ ፀገም የብላን right ተባልዓ ትኽእል ኢኻ እንቋቑሖ but which one is better for you is that the fortune ፅባሕ ንጎ ጫቆይት ከይና ከምኣ ጫቃዊት ከተብዝሕ ዲኻ ትደሊ ወይስ just need ትበልዓ ሕጂ just ትኸይድ game is over ክትገብር that's what is discipline ማለት ስለዚ everyone ድሌቱ በበይኑ ድሌትና በበይኑ ንደልዮ ነገራት ነድመዓሉ ነገራት በበይኑ ዝተዋሃበና ተህቦ በበይኑ ምክንያቱ ንሄቨን ኣብዚኦም መንጎ 8 ቢልዮን ሰባት ንሄቨን ብልክዕ ሙሉእ ዝመስላ ሰብ ኣይተፈጥረን ንማእኸለ ዝመስሎ ንተኪየ ዝመስሎ ንኣሰፋ ዝመስላ ንክብሪ ኣብ ዝመስሎ ነዚኦም ኣብዚ ኩሉ ዘለ ሰብ 400 ገለ ሰባት ዝመስለና ኮቶ ወላ ሓደ ሰብ ኣይተፈጥረን ስለዚ ኣምላክ ኣምፃ ኣቢልኮ ራእይ እዚ ራእይኻ ኢሉ ኮፍ ኢሉ ማሃበና ወይ ከዓ እዚ ምርጫ ኸኢሉ ምሰበለናኮ ሕጂ ሓራይ ኣብቲ ራእይ ዘሎ ወይ ድማ ኣብቲ ናትካ ራእይኻ ምስ ነፀርካ ዲስፕሊን ዝበሃል ኣሎ ራይት ንሓደ ነገር ቢል ክትገብር ብዙሕ ስራሕ ኣድልየካ እዩ ብዙሕ ስራሕ ምስ ኣድልየካ ምናልባት ንስኻ ተስፋ ምስ ቆረፅካ ምስ ኣበልካ ክላ ደይ ኣምላኽ መርፅለይ እምበር ኣነ እኮ ዘይመረፅኩ ክትብል ኢኻ that's why ኣምላኽ እንታይ ጌድካ you know what choose whatever you want everything is available to you choose whatever you want ምረፅ ምርጫኻ እዩ ኩሉ ነገር ተዋሂብካ ኣሎ ብምርጫኻ ከዓ እንታይ ኣሎ ሳዕቤን ኣሎ ፅቡቅ ነገር ክትረክብ ትኽእል ሓደ ክትተብል ትኽእል ኢኻ ማለት እዩ ስለዚ ናቱ ኮንስኮንስ ኣለዎ እስኻ ግን እቲ ምርጫኻ እንታይ ምርጫኻ what do you want to be ካብ ሎሚ 5 ዓመት እንታይ ክትከውን ትደሊ ሕጂ ቀዲሙ ዝመፀካ እንታይ እዩ ከምኡ ትሓስብ ከለኻ ኣእምሮኻ ቅድሚ ሕጂ ሓስብካ ኣሎ ስለ ዘይፈለጠካ ኣክደፈና ና 5 ዓመት ንፀንሕና ይፀንሕን ክላ ኣበይ ትምልካ ዘይኮን ሕጂ ስእሊ ይሓፅረካ ምክንያቱ ዝበዝሕ ሰብ ፀገም እንታይ ምስሊ ከይቡ ብዓይኒ ዝርኢ ሰብ ብዓይንኻ ንድሕር ክትርኢ ጀሚርካ ኣብዚ ዓለም ይጠፊእኻ ኣለኻ you are just done بعينها كم حدا كيلومتر على خطري تخليها بلبها قد كندير تخليها هيفن كتبصح تخليها جنة بصحة تخليها بلبها بلبها زي لها عالم كتبصح تخليها بلبها هاتام كتكون تخليها بلبها كل نجار كتكون تخليها this is imagination مالتي الصراحة بتي لبها ريحها أبناء مشمو ناي والت ديزني وورلد نفطر خلاص نبزلنا ديزني وورلد فلت سوالو بزي ديزني وورلد زي مناك قعد صوتلو عابي مزانك عزولا كل عدتات ماتي ديزني وورلد والت ديزني تي مسراتيو وين ما توانو قدام يجمر سب ابتي موداتا قدمي ممراقو يميت تسواي قدمي ممراقو بقى قدمي اغاطامي مودو بقى ودي كله انجينيرات قلمله ديزاينرات بمولو مهندسان اوديهم سبرو كاي رايت ممراقتا ميتو حجي ابتي ممراقتا معلتناتو هذا منسي أناونس يقبر نيرو أو يزارب نيرو بزعبة تاريخه بزعبة نايت سدرابيت كم يكم زنبرة كم يكم زمسك كل نجار يزارب نيرو هجينا بلغلو انتايلو نايب حكي ما سمعنا والت ديزني لو ما أنت زي مهلاو بزمدري لو ما أنت نزو كله شيء نزو كله ممرات هاسي زي مرأي نايب حكي ما سمعنا قليلس يزارب نيرو كم يزاريو تمدرخ عاصو نيرو مات هجي سويتو كم نيو ويا لا مسيا سويتو مات بعد بيتنا والت ديزني ديزني وورلد فترة ماتي مسيا سلامات كملهم ده عندهم لاتهم سلام أبز مسئلة الله بمدرخ نزم من أسيك زارو بس أنا حتى نشك الروم وصل زر الله خيراته وا تجي كل سب انتهي كتر مدة انتهي تكاغير زوال عقل قليل لما تم لسني لد إذا خبلت أنا أبز تتهلو نيرو تتري نيرو زبر زربا already كأدم ري وين السوق
نحن بجزا خلنا كم زكهونيو إذا حجز نحن نعاهم يحدش له نعين نعاهم يزي أبزي مدري خلينا نريزنا لو معت ممرات أمبر والت ديزني already أبروسري وكل جزء بزعوا يزعل لنا نيريدو إذا حجز ريوز لهم صوص is already ريو نيرو أدم ريوسي ينقرنا نيرو ممتاز يسي حجي بعين خاطر راي كتري نحر جميركا just very bad أي بس إحنا حج that's why you sub كينيو إسلام تاعي أبز مدري زلنا زبالك عنتوي لك سبات كسب كنا يرققت مخانا عند حرزي فلتنا كل نجار يخبرنا منات بسجانا أنا حسب بسجان حرم حساب جميركا سجا just دخوم سجا just موت قد إفزدكم تحريمو دم زوج قالي سجانا بس سجا أنا قطيني أنا عبارة أنا حصيري أنا سلمي أنا شغري حصيري أنا خمزي أنا عكسب عنك إني سب دمسي كمزي قال مل إذا كله زي just body right just حمشة percent رأي representative جبرنا نتحكينا من النت ناتنا مات سلزي اندحر بنفسنا ويدما بأمره ناس كساب كندي like genius بك زبالة مستنكر زخنا بعالم تفطرنا كاب تفطرنا زخون نقدر مستنكر نحلال لهون أمرنا مخانو أنت زي فلتنا أنت حنكونا رأيك اللي ونا يكلني مرات نترأيناتنا قطيفنا قلنا نحسب لنا عاب نجر أنت حنكونا بتصابوا نجارات مصانعي أكلاتنا أنت كلنا أكلات نبر وأنا صار حتصير نخليك توصح نزي كلا أسهل تسلم ده خليك توصح نزي كلا أستغرف النار جخا تميلك سدتني أسغاسي تميلك أبيك توصح سدتني أقولك أسخا أبيك توصحه قال خبلنا يا مالتي سلزي beyond سجانا that's why أنت عجي تي رأيك قدمناك مزلو أنت هاتكون تدلي ويدما أنت كل وقت تدلي أبي هات بس تدلي زلها ويدما كم سبسي كم عين سبي هات صباح نقول تذكر تدلي we can take Abraham Forky so we all know so okay guys أبجي أزلنا 427 can I ask you one question حتى تفكر لديهم لما عندناش حق خزاربي نايل بيك خزاربي لما عندناش يهبوا يسحب 428 أبراهام فوركي كندي سباتنا نفلطه زخون إرترا واحد كده درفنا يمين خطوة نلقى أنا أبراهام فوركي يجيب لك رايت حق ولا حصل حنت درفنا أبراهام فوركي وصل لي الكاكن حنت درف زوج سجن از يوم وحداتهم 900 أي وصوانم I have asked by myself بوزا حصل صار حطت كده بوزا حصل حطت كده نمتى أنا أبراهام فوركي نفلطه وين نمتى كده أنا أبراهام فوركي نمتى سمنا شطاي عملي سمنا قالنا نقبل because أنت أبراهام فوركي بزح ديكيتر كينو بزح ديسبلين كينو بزح ديسبلين كينو بزح صعري بزح واقع بزح جيزة كفيلو ذات راير ديسبلين نحن شموت راي بموساد نروح نمثل ندلي أيكون عندي واي نايك نلبس واي ناي جوردن مايكل نلبس واي ناي رونالدو كلان نلبس because رونالدو زخفلو واقع بمود ونحن حنوصل ندلي isn't it it's easy كو that's what discipline كو نحن كنا أبراهام فورك نفوتوكو در العلي زدور في سوات كارلو جن كندتنا توز خدوا أيكودن أبراهام فوركس كله جيتار تصوت أورجان تصوت I think درجة ديت تصوت عن قاس يلا درجة everything زهر قالوا كو قد أبراهام فوركس يجمروا أزيوم نفع عزنا ورجن حانت درفهم كرار كمان زي كل درفت له we don't remember them أين ذكرهم منا كنا أبراهام فورك جن تخلوا زخفلوا واجاتات نوعينا نذكره زين أتناتو discipline ويدما أتي مود أتابك أزخفلوا واجاتات بمرو نوعينا نذكره that's why في السبات ناي أبراهام فورك خدان ناي جوردن مايكل ناي منشمو ناي كريستيانو رونالدو ناي جلمله ناي ميسي ناي جل كلمله زلبش خدان مات مرات نمنتاي أتي كل واجا زخفلوا أتي جيزة تفادو تمرتي أتليت خصنا أتي مصحف تخنبب أتي براكتس كجبر زخفلوا واجا بمرو أنا في شخص عمله يلا قبر عبيله وين ما أنا أبراهام فورك إسألي بروفايل جره نعرف مسيلي دلي simply بقى زي كيف الكل واجاس نعرف مسيلي دلي so that's what السخاء كتمثل لي خاتدلي ويسخ تكون خاتدلي that's too different وخلوا حكم اللي قالك last time سي ترى معك الهوا دس لزبلتني حنتي بالاب تيك توك تاش متكلم نيراني إيش فيديو سريع حني راسي أنت إلاتك أتحوى نعاسي كلام أبتيك أي حتى عمباري قال زبان ناي قد ليك أب إيطاليين كلو كلام بحن سامي منيرو مستحوانا تاقوال مالتي حجي لك 10 دخلت عمديم 10 حد عمد أبز نبرو لجيزي سي أبت بيت مرتين تباهيلو متحفت دقايا تباهيلو حجينا أمنت أنا مش هالو خنسا دست بلك متحفنا عيتبني أنا هتا دست بلن متحفنا عخيبك مالتي as a gift شو أبتناتو أبراهام أفورك زهاوسي he was 11 years old تاقوال تقلت عنيرا تا متحف كان دار آياتها تقلتها and he said like my band will play حسرت حد عمتين كله حجينا بتاع عنده يزبل كيا إذا أقدم كبر بعين إذا بلب خمر أيت نوي حكتو قاعد زغلك فهمت أنت يزبل كان كيسك عند ناس like سكين كجبر زغل رح أكتب وحدي صحبتي حدا خد زبلة أسرحنا يا إبراهيم فورك دماني
ازي بقى بقولعون كله he was بتعمل visionary زخون عين سبينيرو حلم نيرو نادي حلمه ها جيرو مالت that's why أنا ما حجي لتنس discipline كوين زجابرو نجا نذكره أبكي سيتويشن نتيوتنا لك أتقل أزلهم جسم معنا مالي so yeah إذا أبغى خلوك كمل على كاس دل خينا يسا تشمو yeah that's it نسأ تا زعبيت نجر تي مبزحة جيزة تي نخاف له واقع نابنت أب عالم أب باسكتبول عارف the most failure سب مني نحلكمه مني the most failure مني like زبزحة شو تزحة سمني نحلكمه مايكل جورداني زبالة اسم زلون استعوت سب كمان نحلكه مني مايكل جورداني so you can name it توماس إديسون زبزحة فتنا نلتش زفتنا من نحلكم more than 10,000 مني توماس إديسون مني زبالة اسم زلو قبلتشي وين ما أما برات نحرينا توماس إديسون زنا كي اف سي ريخي لغنا كي اف سي تبل زنا تشيكن مالت اوروبا نحررهن او امريكان كندا ارجحو تاشم yes so it's all about trying بك انا حاره ነገር مريسكاسي كسب مودات تختفتنا ابز حج ازيو اسرچاوي زخونك ازيو منات سبات كل حقوقايوم تنصلوታት አሎ سب غايلا ناخدم صحابت منبابيو سب تيك توك ناطوقه نسخا بينخا براكتس مغباريو استاتي حتك حجي نز كله زي ريدي ديخا تزبلكي انت ويسي بخمي هنا زبنيا قدامي سيلف ديسيبلين كلوكا ويدما سيلف جزارسخا سيلف كنترول كتقبل نحركينكا you have to have a purpose رأي كلو علامة خلوك علوم مدب كلوك علو بيوك مدب زي بلو either you run your day ويدما your day will run دي بلا جمرون معلتها ويك توزدكا ويدما سخات تقاط صريخة تزيكين معلتها تقاط صريخة أمس أبيك حرق تريخة بفيسبوك واللايف ويدما بتيك توك تريخة هاندبت مسئلكا مسؤول تسعة تطفيها دحريو التنات كازلك ويل باور ويدما تزلك عالمتك كقدلي دحريو ميسكا نبتي زد لها نجر كتوكراي تخلنيها كقدلي سلسك قدامي purpose كلوانا لو إحنا نتمنى نكون تكنا نمسينا بزي جزا خرايك نقفل ويا بتيك توك جيزانا خنا طف ويا فيسبوك راح نتكلم ويكن نعرف تراي ويكن نزارب تراي كنا نمسينا بزي بيون دينا مسينا زدلا ملؤوان ملخوان يزبل مش this is our purpose at the end of the day أنا زرخبكوا نمنتهي أنا مسينا نحلكم كن ملأن كن ملك عن زي عمدري so أم مملا صبغاتنا نفعتنا رايت ملأنا رايت حجي تعرف هذا مملاخيا مملاخيا مملا نفعتنا أتيس نولدنا معتي yes نبزحنا right so مملاخ جن تعرفاتنا الله مملاخ كنتايو كنت نقرأ مملاخ نسبات هاي كان ديكتيت كتجبر ويد ما نسبات هاي كان كتجزء انتاي دا قدامي نتستوهاي بكازلو gift ويد ما نتأملاخ بنات أذهبك هياب نعوم مملاخ مالتي كلايكا نقولنا عواف سماي نعساتات مدري ويد ما نزبزر لاب مدري نتأملاخ انتاي قرب فتر مش قرب سي أملاخ فطري سب فطري يكونن ود سب كنتاي قبر نتأقرب وسينا تصبوت طاولة قريبنا صراريبنا تصبوت عرات صبوت صالون صبوت قال نجار نكبره منات نمتاي كم فتارينا فترت سلزو خنا مال نايزي أمدري كن أبز مدري حيلنا سلزي we are a creature نايزي مدري أملاخ نايز كل نجار فتر نحنا خا أبز مدري استوهابنا تجاه نعو كن ملخ ويد ما نعو خنجز نعو خنا بلني نامسنا ماتي سلزي كسب كندز حيلي خمزلنا نحن زي فلتنا كسب كندز جانا مخنا كسب كندز فليات سبات فلي أفات أطرا خمزلنا خاب كلهم عينت فترة أبز مدري زلوا نحن زي فلتنا كل جيزة انتي كوني درت نتكلمنا you know what أنا كوي كلني أنا كو خمزية you know صقم شجر سدت قال ملك كل يوم نعين عهمن بفولي هي تواهيلهم نعين heaven استوها ويكونن everyone has a problem أبز مدري زلوا إذا كل سب صقم مالو صقم ترايز فعله نقولين يشتكوا نقولي عبي عجزعوا كل تنقري زلك وي أب صقم كتوعد وي ما نتصقم كتفتحوا قال نقدر تقبل أرجع حتى حسبكم زي اللي حنت نقري سو كل عينة سبعة نسبات كل تنقرات قبرهم وي تتعللهم وي ما تناقحهم كل تنقر حلقات قبرهم يتخليها سو سبات أب يوتيوب أب ميديا أب زخون نقر كن سبعهم كلنا كل تنقرنا نصبها بهم وي جزاء رسنا نحن نركب كحب بزناهم وي ما سجماتنا تتنكيفهم تبدل كاكويكا نسخة كوي جبا كاني نسخة كوي نجودينت وي ما نفيكتم ما ينسى أسمعهم نعنا تجبرنا بك أبتي بريشر بيد ما حقها تبدله أنا دنا عكم زجبا أني إلكا ناي إيموشن ويد ما ناي سمعت كينكا يحزها ماردي سلزي كنسمع خلنا سبات كنت نقع لنا إذا سمع زلوخسي نعاي
ኣብ ህይወተይ ገለ ነገር ንክገብር ምስ ገዛ ርእሰይ ንክራኸብ ወይ ድማ ንገዛ ርእሰይ ተመልሰካ ሓታ ሓደ ነገር ኣብ ህይወተይ ንክዓይድ ዝነግረኒ ዘሎ ወይ ሰምዖ ዘለኹ ወይስ ሰብ እዚ ንዓይ ኣብ ኢሞሽን እትዩ ወይ ድማ ከም ዝተበደልኩ ወይ ድማ እቲ ፀገማት ናተይ ሓደ ግዜ ሰባት መፅኦም እንታይ ይብሉካ ኣብዚ ዓዲ ከለካ ወይ ድማ እትነብሮ ዘለካ ቦታ ከለካ መፅኦም እንታይ ይብሉካ ባኡ ወይዘር ሎማዓንቲ ከምዚ ውዒሉ እዚ ከምዚ ውዒላ ኣብኡ ኮ ኢኻ ዘለካ ምስኦም ኮ ኢኻ ዘለካ ምስኦም ኢኻ ዘለካ ሕጂ ኣብ ሓደ ዓዲ ኣለካ ኣብ ሓደ ገዛውቲ ኣለካ ወይዘር ሕማቅ ውዒሉ ሎማዓንቲ ወይዘር ከም so what I feel it ኣለኹ እኮ ምሳኻ ግን it's like ታሪክ ኮይኑዎም እቲ ናይ bad news እንታሽሙ ምግባር yes ሕጂ ንዓኻ እንታይ ዘርእካ ምስልኪ ይከብደካ ኣሎ ተበዲልካ ክብለካ ከሎ ሰብ እንታይ ክትሰማዓካ ይፊል ከምዚ ኬር ዝገብረልካ ዘሎ ጊዛዊ ኬር ዝገብረልካ ኣሎ ብልክም ንጊዛዊ ፅቡቅ ደስታ ይስማዓካ ግን ኣብ ሂወትካ ሓንቲ ነገር ኣይዓየልካን ካብ ከምኡ ኢነዋት ሎማዓንቲ ከምዚ ውዒሉ ከምዚ ግን ክትገብር ነርካ ፅቡቅ ነይሩ ከምዚ ኸ ብዛዕባ ከምዚ ኸ ገለ ነገር ንክትሰርሕ ዘተባብዓካን ገለ ነገር ንክትገብር እንተዘይኮይኑ ወይ ድማ ኣብቲ ስኻ ናይ ቪክቲም ወይ ድማ ተበዲለየ ከምዚ ኸይነየ ከምዚ ኸይኑ እዩ ወይ ዘር ከምዚ እንዲ ኸይኑ ዊንተር ሕማቅ ዘለለን ዘበን በቃ ሓንቲ ክትገብር ኣይትኽእልካ ንሕልልካ በቃ ኢነዋት ሓቁካ እዩ ኣድሚት ትገብራ ሽዑ ስኻ እንታይ ገብርቲ ኣእምሮኻ ሽዑ ሓቁካ እዩ ዊንተር ከቢድ እዩ ዘለ ሕጂ ከመይ ገይረ ክሰርሕ ክእል ሕጂ በዓልኩ ዝተኾንካ ሓቆም እዮም ከምዚ ኢሎምኒ ሕጂ እቲ ናይ ጉዳይነት ወይ ድማ እቲ ናይ ቪክቲም ማይንድሰት ሰባት ይቀልቡኻ ሰባት ምስ ቀለቡኻ ሽዑ ከይንካ ሽዑ በቃ ከም ቆልዓ እሩሩ ክብለካ ዝደሊ ትደሊ እሩሩ በቃ ተበዲልካ ከምዚ ከይንካ እንጂ ምንሽ ክብለካ ትደሊ ሰብ ማለት እዩ ግን እዚ ንዓኻ ብሂወትካ ሓንቲ ሰንት ወይ ድማ ሓንቲ እመት እውን ኣይውስኻልካኒ እንታይ ዳይ ዝገብረካ ኣብቲ ዘለኻየ የንብረካ ደሴም ወዲ 20 ዓመት ከለኻ ወዲ 40 ዓመት ዕድመኻ ይውስኽ እዩ ኣተሓሳስበኻ ግን ደሴም ይቕፅል ሓደ ግዜ ደቂ 40 ዓመት ዕድሚኦም 40 ግን ከዓ እንታይ ንርኢና ኣተሓስቦም ናይ 15 ዕድመ ንርኢና ሓደ ግዜ ከዓ ደቂ 20 ዕድሚኦም 20 ከሎ ናይ 40 50 ዓመት ዘለዎም ኣተሓስባ ክሓስቡ ክእሉ እዮም ስለዚ unfortunately ባዲ ናትና ዕድመና ባዕሉ ዝውስኽ ኣእምሮና ኣተሓስባና ግን ወይ ድማ ንቕሓትና ግን ምርጫ እዩ ኣውቶማቲካሊ ኣይውስኽን እዩ maturity is choice ብሱል ክትከውን ምርጫ እምበር ባዕሉ ዕድመኻ ስለ ዝወስኸ ጥራይት ማቹር ትኸውን ማለት ኣይኮነን ስለዚ ቀዳማይ ፐርፖስ ክህልወና I think እሳ ቀዳማይት ዝብላ I think ገለገለ ፖይንታት እውን ኣለዋ ምናልባት ሰምዓክሞ ድሕሪና ኣናብን ክንከይድ ፀገም ኣብ ኣካልኩም ንላዕልካ እንታይ ከም ሰብ ናትና ስጋ ሙት ስለ ዝኾነ ኣብ ቅዛና ምንባር ብጣዕሚ ኢና ንፈቱ ከምዚ ሓደ ግዜ ኣቃሊብካ ታሪኻስ ጥዑይ ከለኻስ ናይ በቃ ናይ ስደት ሕማቕ ስምዒት ስማዕ ከምዚ ናይ በቃ ናይ ሓዘን ገለ ደርፊ ክትሰምዕ ትደሊ ንዑ እንዳሰማዕካ ካስ ልለት ትብል ገለ እጂ ካልእ እንታይ ኣሎ ብብዙሕ ተደጋጋሚ ዝርኢ ስፔሻል ኣብ ቲክቶክ ንኣብነት ስኻ እኮ ከምዚ ገይሮም ካ ከምዚ በዲሎም ሕጂ ኣነ ይጠራጠረ ሓደ ግዜ ከምኡ ዓይነት ቪድዮ ዶ ይሰርሕ ይኸውን ገለ ይብል ሰው እንታይ ኣሎ እቲ ናትና ነፍሲ ኣብቲ ቅዛነ ምንባር ብጣዕሚ እዩ ዝፈትዎ ሰው ሰባት እንታይ ይገብሩ ሓደ ግዜ ይነግሩኻ ፀገምካ ስኻ እኮ ተበዲልካ ኢኻ ከምዚ ኮንካ ሰው ነቲ 10 ግዜ ፀገምካ ይደማምሩልካ መሽዑ እንታይ ትብል እዋ ተበዲለ እኮ ኣነ ሓቂ ትምህርቲ ክሓምቕ ትብል ወይ ትምህርቲ ሕምቀትካ ድማ ናይ ገዛ ርእስኻ ስንፍና ራይት እስኻ ዘይትለወጥካ ዘለኻ ተዓንቶ ይንብሎ ዘለና ንኣብነት ዲስፕሊን ጌርካ ብሓደ ነገር ስለ ዘይምግባርካ ሽዑ እንታይ ትገብር ኣብቲ ቅዛነ ጥዑም ይመስለካ እዩ ሽዑ ኣብኡ ትነብር ከምቲ ዝበልካ ዕድመ ናይ ምውሳኽ ግዴታ እዩ ነፍሲ ወከፍ ደቂቕ ክትመልሳ ኣይትኽእልኻ ክትሕልፋ እውን ኣይትኽእልኻ እዚ ላይ ኔቸር እዩ ስለዚ እቲ ተፈጥሮ እንታይ ይገብር ኣሎ ስርሑ ይቕፅል ኣሎ ዕድመ ይውስኽ ኣሎ እቲ ናትካ ምርጫታት ግን ስለዘይተወሰኸን ስለዘይቀየረን ኣብቲ ዘለዎ ይተርፍ ማለት እዩ ሽዑ እንታይ ይኸውን እቲ ኣካላት ናትካ ወይ ድማ እታ ስጋኻ ናይ ወዲ 40 ዓመት ነፍሲ ክትሕዝን ከሎ ኣብ መንፈስካ ወይ ድማ ኣብ ርእስኻ ዘሎ ተሓሳስባ ግን ላይ ከምቲ ናይ ወዲ 15 ወይ ድማ ናይ ወዲ 20 ዝነበርካ ይኸውን ማለት እዩ ሶ ብሓፈሻ ነብስናትና ኣብ ቅዛነ ምንባር ይፈትዩ እቲ ቀንዲ ክንጥንቀቐሉ ዘለና እዚ ኦኬ ተበዲልካ ይብሉካ ተሃልዮም ኦኬ ሰው እንታይ ክገብር ኣለኒ ዝሓሽኩ ሰብ ክኸውን እንታይ እቲ ከሲርካ እኮ ኢኻ ተይልካ ሓደ ሰብ ኦኬ ከሲረ ግን እንታይ ክገብር ክኽእል ኣለኒ ኬዛ ከምሽ ዝብላ ሓንቲ ነገር ኣላ ላይክ እቲ ሓደ ግዜ ሲልካ ነዳዲ ክውስኽ ከም ምዃኑ ሓደ ዓርጉ ዜና ሰሚዕ መፅኡ ተረዲኻኒ ሰሚዕ መፅኡ ኢሉ እንታይ ይብሎ በቃ ነዳዲ ክውስኽ እንታይ ኢና ክንገብር እዚ መንግስቲ ዝደገለገለ እንዳበለ በቃ ብጣዕሚ ታሽሙ ኮይኑ ይነግሮ ሽዑ ኬዛ እንታይ ይብሎ ርግፀኛ ዲኻ እወ ሽዑ ዘበን ዝነበረ ገንዘብ እንታይ ገይሩ ኣብ ነዳዲ ኸይዱ ኣፊርዎ ነዳዲ ወሲዱ ኬዛ እንታይ ገይሩ ሃፍቲሙ ናቱ ሸርስ እንዳዓበየ ኸይዱ ማለት እቲ ተሻቐል ዝነበረ ሰብ ግን ሓንቲ ነገር ከይተረፈ ኣብታ ዝነበራ ሻቐላ ኮይኑ ግዳይ ናይቲ ምውሳኽ ዋጋ እውን ኮይኑ ማለት እዩ ተረዲኻኒ ሰው ፀገም ኣለካ ነቲ ፀገምካ ተቐቢልካ ክትብል ክትስእ ምፍታን ግን ዝሓሸን ዝበለጠኒ ንባዕሉ ኣብ ዲስፕሊን እቲ ቀዳማይ ሰልፍ ዲስፕሊን ተሃንፀሉ ነገር እንታይ እዩ
حمقتك بدلك تزلك كل ነገር ምጥዋርን ምፍላጥን ማለት እዩ ኣብ ምንታይ ሕማቅኩም ምዃንካ ኣብ ምንታይ ፀገም ዘለካ ብሓፈሻ ጎደሎታት ናትካ ኩሎም ትፈልጦሞ ብድሕሪኡ ከዓ ንዕኦም ንክትዕርዮም እንታይ ትገብር ተበግሶ ትወስድ ማለት እዩ ሶ ኣነ ኣብ ናይ ዲስፕሊን ምህናፅ ቀዳመይቲ ዊልሲ ቢዝ ብቀዳማይ ክዛረባ ብሓንቲ ንእሽቶ ቪድዮ ሰሚዐ ነይረ ሰልፍ ዲስፕሊን ክትሃንፅ ክትጅምር ከለካ ይብል ነይሩ ንገዛእ ርእስኻስ ከም ዓርክኻ ጌርካ ፍቅረ ንብፃጋ ካብ ነብስኻ ፍቅሮ ዘይኮነስ ነብስኻ ከም ዓርክኻ ጌርካ ፍቅረ ዓርክኻ ሓደ ፕላን ኣውፅኡ ጂም ናይ ምስራሕ ፅቡቅ ኣካላት ናይ ምህናፅ ዕላማ እንድሕር ተውፅኡ ንዑ ሕማቅ መግቢ ክበልዕ ክትሪኦ ከለካ ትዛረበ ኢኻ ስለምንታይ ትበልዕ ኣለኻ ኣይትብላዕ ትብለ ኢኻ ካልኣይ ነገር ጂም ካብ ምዃድ እንድሕር ተዘሪፉ ጂም ክትከይድ ኣለካ እንዳበልካ እውን ትቕስቁሰ ኢኻ ንገዛእ ርእስኻ ግን ከምኡ ኣይትገብራን ኢኻ ዲስፕሊን ኣይተዝሕዛን ኢኻ ሶ እቲ መጀመርታ ገዛእ ርእስኻ ምቕባል እዩ ካልኣይ ነገር ድማ ንገዛእ ርእስኻ ከም ዓርክኻ ጌርካ ምፍቃርን ምሕላይን ማለት እዩ ዲስፕሊን ከይካ ነቲ ክትገብሮ ዘለካ ነገር ተበፃእኻ እንዳርኣኻ ምኻድ ማለት እዩ ክትቅፅል ትኽእል ኢኻ ማእኸል ሓዊ ደስ ዝብላ ፖይንት ኣለዋ ካብ ናይ ፅቡቕቲ ፅቡቕቲ ሕጊ ዘኪርከኒ እንታይ ዝብላ መፅሓፍ ቅዱስ ንብፃይካስ ከም ነብስኻ ፍቅሮ እዩ ዝብል ራይት ኣነ ኸ እንታይ ይብል እንተተኻኢሉ ንዓ ኣዳፕቲ ምግባር እንተዘይተኻኢሉ ከዓ ንነብስኻ ከም ብፃይካ ፍቅራ ኣንፃር ናይታ መፅሓፍ ቅዱስ ዝብላ ማለት እዩ ገብተላ ምክንያቱ ኣብ ዘይንብር ዝነብር ሰብ በዚሕሎ ማዓንቲ ቢካዝ ሓደ ሰብ ገለ ግበር ንዓሎ ማዓንቲ እስከ መፅሓፍ ኣንብብ ወይ እዚኣ ግበር ወይ ኮርስ ኣላ ወይ ትምህርቲ ንሕድካ ኣይሰምዓካኒ ምሽ ኩሉ ግዜ ብዙሕ ግዜ ኣብ ነብስና እንታይ ንገብር ሸለል ንብላ ኢና መርዓ ናይ ሓደ ዓርከይ እኳ እዩ ፀበል ናይ ሓደ ዓርከይ እኳ እዩ ከምዚ ጉዳይ ናይ ሓደ ዓርከይ እኳ ኢልካ ግን ሙሉእ መዓልቲ ዋጋ ትኸፍል ሙሉእ መዓልቲ ፀገም የብሉ ናይ ዓርክኻ ምኻድ ናይ ዓርክኻ ዋጋ ምኻድ ፀገም የብሉን ባ ኩስቶ ኳይ ሞ ላይፍ ክኸይድ ሞ ኩስቶ እንዲ ካብ ኤርፖርት ዝመፅ ዘሎ ሞ ኩስቶ ሕጂ ርአይ ንኩስቶ ይፑርድ ልዕሊ ነብስኻ ልዕሊ ነብስኻ ኤግዛክትሊ ያ ሕጂ ድሕሪኡ ምስ ወዳእኻ ምስ ውፅኻ ከዓ ንእሽተይ ነገር ገለ ነገር ተሓቀኛ ንስኻ ምስ ገበረ ወይ ድማ ገዛእ ርእስ ምስ ፈቐደ ወይ ድማ ቀዳምነት ዘይምሃብ ምስ ከልኣካ እንታይ ትብል ሽዑ ንስኻ ተቐይሩ ኣነ ዘይኢደይ ኣነ ለዋኽ ኮይነው ከያ ከምዚ ኸይነ ኖ ኖ ኖ ኖ ዳትስ ኖት ራይት ስለዚ ቀዳምነት ንብፃይካ እንድሕር በተግቡእ ትኸይድ ኮንካ እንድሕር ንገዛእ ርእስኻ ቀዳምነት ሂብካ ኣበይኖ ትብል ቀዳምነት ሰሪዕኻ ፕላንካ ሰሪዕኻ እንድሕር ትኸይድ ኮንካ ዳትስ ፐርፌክት ታነ መፅሓፍ ቅዱስ ሰሪሕ ምሳኻ እንተዘይኮይኑ ግን ብኣንፃር ልክዕ ከምታ ንዓርክኻ ዋጋ ትኸፍለሉ ንነብስኻ ዋጋ ክፈለላ ንመፅናዕቲ ድዩ ንምልምልማድ ድዩ ንሓድሽ ቢዝነስ ድዩ ንሓድሽ ስራሕ ድዩ ንሓድሽ ዕዮ ድዩ ዋትኤቨር ንስኻ ትገብሮ ብዘይገድስ ኣብኡ ልክዕ ከምቲ ንዓርክኻ ትሓልፈሉ ሓሙሽተ ወጋሕታ ደው ኢልካ ትኸደሉ መርዓ ኣለዎ ኢልካ ሙሉእ መዓልቲ ትጠፍኣሉ ኣብኡ ከዓ ንገዛእ ርእስኻ ዋጋ ክፈለላ ሕጂ እዚኣ ኢትስ ቨሪ ቨሪ ኢምፖርታንት ናይ ብሓቂ ይሄ ፅቡቕቲ ኣረሲኺ ኣልኪያሳ ኣዝያ ኣገዳሲት እያ ኣዝያ ኣገዳሲት እያ ኣብቲ ኣብነት እንታይ ይብል እስቲ ምሸት ኮይኑ ስራሕ ውዒልካ ሲ ትጠሚ ተረዲእኻኒ ሽዕታይ ትብል ምስራሕ ምሽየከይካ ስቂለ ክድቅስ ኢልካ ጠሚኻን ከለካ ትድቅስ ኣት ዘ ሴም ታይም ዓርክኻ ኳሕኩሕ እንድሕር ተመፅኡ ግን ነቲ ዓርክኻ እንታይ ትገብር ተሲኢኻ መጉ ትሰርዓ ኣሎ ሶተይ ከይዱ እቲ ሕጊ ናይ መፅሓፍ ቅዱስ ተገምቲሉ ማለት እዩ ከም ዘላታ እንድሕር ይሲ ኣምላክ ከማሲ ኣፍቂድና ኣሎ ማለት እዩ ቅድም ተግበር ንገዛእ ርእስኻ ፍቶ ሽዑ ድማ እንታይ ትገብር ነቲ ጥቃኻ ዓርክኻ ዘሎ ማለት ምሻሎ እቲ ኣብ ጥቕኡ ዘሎ ሓው ላይ ዘይፍቅርቲ ነቲ ዘይረኣዮ ነገር ወይ ድማ ነቲ ሪኦ ዘይፈልጥ ኣምላኽ የፍቅረካ እያ ክብል እንከሎስ ካይንድ ኦፍ ሓሶት እዩ ምሽዶ ሶ ንስኻ ድማ ንገዛእ ርእስኻ ከምቲ ዘላቶ ከይተቐበልካያን ነቲ ዝግባእ ነገር ከየማላእኻላ ንካልእ ሰባት ክትገብረሎም ክትከይድ ከለካ ከዓ ሓቂ ይኮነን ማለት እዩ ኣብ መወዳእታ ከምቲ ዝበልከ ቀዳማይ ትህሰዮካ እንታይ ዝብል ስምዒት እዩ እቶም ሰባት ገዛእ ርእሶም ክፈቕዱ ክትሪኦም ከለካ ዝጠልሙካ ዘለው ኮይኑ ይስማዓካ ወይ ድማ ትቅድሚ ሕጂ ትገብሮ ዝነበርካ ነገር በቃ ላይክ ኣነ እኮ ከምዚ ፅባቐ ዝነበረ ኮይኑ ይስማዓካ ተረዲእኻ ኢትስ ጉድ ላይክ ንካልእ ሰባት ክትሓልሎም ልውህና እዩ ብጣዕሚ ፅቡቅ ነገር ግን ቅድም ንገዛእ ርእስኻ እቲ ናይ ዓርክኻ ቦታ ክትባለካ ሰው ኣብቲ ኣብነት ከምዚ ይብል ነይሩ ገለ ካብኡ ተወሳኺ ኣብ so yeah ቲያ ቀዳመይቲ ፐርፐስ ካልኣይቲ ዋጋ ምኽፋል ሬዲ ክትከውን ኣለካ እንታይ እቲ so as soon as ስኻ ውጥንካ ውፅኢኻ እንታይ ከም ትደሊ እንታይ ከተብል ምስ መፅኻ መቸም ኣዎንታውያን ሓሳባት ወይ ድማ ፕላን ጥራይ ብምፅሓፍካ ኩሉ ነገር ተቐይሩ ማለት ኣይኮነን ድሕሪኡ ዋጋ ክትከፍል ሬዲ ምዃን ማለት እዩ እቲ ዋጋ ምናልባት ብዙሕ ክኸውን ይኽእል እዩ ከምቲ አንተ ዝበልናዮ ካብ መሓዙትካ እትኦም ዝነበሩ ምናልባት ሓድሽ ሳሎን እንድሕር ገዚእና ሲ እንታይ ኢና ንገብር እቲ ኣረጊት ሳሎን እንታይ ኢና ንገብሮ ንጉሕፎ ኢና ራይት ወይ ድማ ንቕይሮ ኢና ንድርብዮ ኢና ስለዚ ልክዕ ደሴም ሓድሽቲ ናትካ መገዲ ምስ ኣምፃኻ እቶም ዝነበሩ ምሳኻ የዕርኽትኻ
ዝነበሩ ብፀቲ ከባቢኻ ዝነበረ ትኸዶ ዝነበርካ ናሻሂ ትኸዶ ዝነበርካ መፃወቲ ትክተሎም ዝነበርካ ኣብ ዩቱብ ትሰምዖም ዝነበርካ ኣብ ፌስቡክ ኣብ ቲክቶክ ኣብ ገለ ብምልኦም እዚኦም እንታይ እዮም ኮምፕሊትሊ ክቕየሩ እዮም ሕጂ are you ready to pay this price ነዚኦም ዋጋ ክትከፍል ሬዲ ዲኻ ዝብል ዋጋ ኣሎ ማለት እዩ ፀቕጥቕ መፀካ እዩ መገድኻ ነውነጆ ክብል ኣፕ ኤንዳውን ክመፅእ እዚ ሓደ ኣሎ ማለት እዩ ካልኣይ ማለት ሶሪ ሳልሳይ ፍርሒ ኩሉ ግዜ መጀመርታ ሓድሽ ነገር ትጅምር ከለካ እንታይ እዩ ዝመፀካ هو تطفاخ هلم تبلكخ تطفاخ حج قال انفست قبر تبال قال هلم تبلكخ قدامي تمص ነገር نسع حجي فرحي كم مسغاغر امبر فرحي كم زي ديستني ወይ ድማ ከምዚ ደው ኢልካ በቃ ይነዋ ሓንቲ ክገብር ኣይክእልልካ ብኡ ተኣሲርካ ዶክተር ገለኻ ዝኸፈይ ኢን ፋክት ሓንቲ ነገር ብዘይ ምግባርካ ወይ ድማ ሚኒንግፉል ዋጋ ዘለዎ ነገር ብዘይ ምግባርካ ክትፈርሕ ኣለካ ምክንያቱ ዕድመ ይኸይድ ኣሎ ከምቲ ዓንተ ዘልኩ ባህርያዊ ይኸይድ ኣሎ are you doing something good ሓደ ነገር ሚኒንግ ዝኾነ ኣገልግሎት ድዩ whatever ዝገብሮ ዘለኻ ነገር ሲ ኣብ ህይወትካን ኣብ ህይወት ካልኦት ሰባትን ኣወንታዊ ነገር ትዘርእ ኣለኻ ዲኻ እዚ ዘይ ምግባርካ ትፈርሕ ኣለካ እምበር ሓንቲ ነገር ዘይ ምግባርካ ክልጥ ኮፍ ኢልካ ሓንቲ ነገር ዘይ ምግባርካ ካይወድቕ ካይሰ ምናት ኣእምሮና so okay here it is ኣእምሮ ኣለና right ሓደ ዝበለፀ መካናይዝ ወይ ድማ ሓደ ዝበለፀ መሳርሒ ይብና ኣሎ so ኢድ ኣለና we all know ኢድ ከመይ ትጥቀመሉ ማዓስ ትሃርም ማዓስ ትመልሶ بخمي تعرب جقد كم صابي كاي صفعاني خميتم صفعة تبال كيفو صفعاني خجسكي right we don't right yeah you know كم يقدر كيست كم تقبروا الإدكا تخالف بعدنا كده we have أمورها هذا the most sophisticated دخانة كريشر وماتي ويد ما فترة ماتي بقى أزيو زدن صوت خانة فترة هالنا but unfortunately ورات هتوها بنان أنتي منظر كاي تلفت جزء خلا خاسي بزي أول ولا خمسة جبرات بال ناي قايد الله ورات مسكة تلفزيون كتجزا خلها كم لك على السيم على أمرنا جن ولا حد سوى نجارنا إنه وات كم جات تطوع بزيادة زارب كم جات بالإيرز نجارنا سبيله حجي ما عطوا ثاني نقبر بينا خمسة مصفى أي فتواناني أي فوطينا جين بوشتنا ثاني بال أنا كوزي تكم أنا كدرباية أنا كسدتنيا أنا كخمسة نعي كم زكاي كلام عشان ناكل تمرت أبيات نكايا زبلوا زيوم كان أمرنا نصور لنا we kill our mind أمرنا قتلنا حجي حجي كم زي تبالك عصرت 10 عام تخيط صنعهم ولا صار المسير اي نوات انا سقيري علامه 5 مسلك امر خنت يقول لك ايه وا كده 10 عام زنا كان زي تقم سب كلام مني يلي يزخخرك شات اب تقول شعوب شات اب ده حنسمعك له حلفن تراي until you adapt that mindset always امر خنت كم صالكاي او you know what تطفاخخ you know what فتحتك you know what كم زخونخ you know what خسرك you know what كاميرا تكونخ you know what كم زخونخ መቸም ካይራጋገጽኩም ተው ዝሆን ነገር ግብር ይኹን ዝደለሁም ኩሉ ትገብሮ ነገር የስ በመጽናዕት ተስተነይ ይሆን ኣሎ ግን ገለ ሰባት መጽናዕት ተሰንዩ ገለ ቢሎም ንሓንቲ ነገር ንኸጻንዑ 4 ዓመት ወዘሎም unfortunately ድሕሪ 4 ዓመት ያ ጉዳይ ኤክስፓየር ትኸውን ካልኦት ሰባት ይዕወትላ ሕጂ ግዜ ጽበየካን እዩ ክሳብ ስኻ ደልዲልካ ኣቢልካ ክሳብ ተረዲእካ ትመጾ ኣይጽበየካን ግዜ እንታይ ዳ ይዝገብር ኦልሬዲ ክሓልፍ ማለት ስለዚ ፍርሒ መሰጋገሪ ዳ እምበር فرحي نحار نجار نختحلفه كم مسجاري وين ما كم من ترد عند كمل بر أو ينوات كاي ود تفرحوا لك دوكت بلي بكر ما تزعابي مودتها كاب مدرن لعلي تودنا همش no like كاي تودنا أنت هتودنا like there is nothing like I'm مدري خا there is nothing so sometimes ودي كهلا تفرح يتودنا already كودي كهلا حرارة جيزة بحق البكرة حرارة جيزة already ودي كاب تحت درجة خلا خاسي تودع تبل أنت أخذ كسر like what do you lose أنت أخذ تودع أجي حرارة جزء كوفيلكا conscious ويد ما بنقحت تزلك أنا قرأت كتمرمر أزي أقداسن وأنا وني مارت أنت زي كأني كل جزء أمره حدا نقدر نمسخله تفرحها حدا نقدر نمسخله كم جات خونك قالت خونك لا وأنت فتحت النخل قالت خونك أنت ودوك كلنا so أمره هاي stupid أما عالتك ساب سنة psychology خمسة نعوز كسب ساش حساباتنا حسب نقول إذا كل سوسة شخص بس حسابات نحن تقبل كايو you are crazy unfortunately هبو 900 نايز سوسة شخصي نايت مالي ناي ورت مالي نزيد دقامي زيتك مع حساباتني exactly زيد دقامي حجي نوع أدابت قبر تأمنوا مالتي نوع أمين كشعور كلا أنا خمزندي نوع يكون كان نسخة بيون دي خب فلاك ناسي بزح سعرن بزح مكران بزح شجرن حل الناس مثلا في وقت ناس already كذا ميتا حليفنا أنا already أبليبيا أبسينا أبقى ملس كل الناس باين حليفنا مسينا
ካብኡ ዘፍርሕ ነገር ኦልሬዲ ኣይተጋጥምኒ በቃ የልቦን ካብኡ ዘፍርሕ ነገር የልቦን በቃ that's the end of the day በቃ መወዳእታሲ ማእኸል እንተዘየሎስ nothing ገንዘብ ድዩ ገለመለ እዚኦም ኩሎም ድሕሪ እዮም ስርዑ ንዕኡ ከማን ተፈቲና ሓሊፍና ያኽንስና ኣብ ዝማዕቡል ዓዲ መፂና ግን ሞ ምተማሃርኩን የደኮ ግን ከምዚኣ እንዳ ኢሎም ሞ ዳሕራይ ስራሕይ ካይከስር ከዓ ዳሕራይ ከምዚኣ ከይከውን ኮ ዳሕራይ so honestly to be honest just let's coffee ኢልና ሓንሳብ ግዜ ወሲድና እዚ ዝገብሮ ዘለኹ ካብ ሎሚ 1 ዓመት መፅእ ኣላ እዚአን ዝሓለፈ 10 ወርሒ ክገብረን ዝቐነኹ ወይ ድማ ክሰርሐን ዝነበርኩሲ ኣብ ህይወተይ እንታይ ወሲኻናለይ እንተዘይ ከይኑ እቲ ካንሰል ክግበር ዘለዎ እናውፃኻ እቲ ክወፅእ ዘለዎ እንዳውፃኻ ትኽድምሰስ ዘለዎ ክድምሰስ ትቕየር ዘለዎ እናቐየርካ እንድሕር ዘይከይድካ ወላ ሓደ ደሴም ኢኻ ዝመፃ ዘለዋ 5 ዓመት ዝመፃ ዘለዋ 2 ዓመት ደሴም ውፅኢት ኣለካ ማለት እዩ that's why ኢንሳኒቲ ወይ ድማ ፅላለ ዝበሃልሲ ሓደ ነገር ደጋጊምካ እናገበርካሲ ዝተፈለየ ውፅኢት ምፅባይ ዝብሉ ኣልበርት ኣንስታይን ማለት እዩ thank you about ብጣዕሚ ፅብቕቲ ታሽሙ መግለፂ ክትለና ፀኒሕካ ማእከል ሓዊ ኣነ ከዓ ገለ ካብቲ ታሽሙ ከዓ ስሞል ስቴፕስ ከዓ ብጣዕሚ እዮም ዝሕግዙ ኣብ ዲስፕሊን ማለት እዩ ሓደ ነገር ክትገብር ክትጅምር ከለካ ወይ ከዓ ሓደ ነገር ዲስፕሊን ኮይንካ ክትውድኦ ፕላን ምስ ወፃኻ ወይ ድማ ዕላማ ምስ ሓስካ እቲ ቀዳማይ ዘድሊ ነገር ወይ ድማ እቲ ብሓፈሻ ፅቡቅ ክኸውን ኣይሚን ኣገዳሲ ዝኾነ ነገር ንእሽተይ ነገር ምግባር ማለት እዩ ሕጂ ንሕና ሓደ ነገር ፕላን ክነውፅእ ከለና ንዕኡ እዚ ብስነ ስርዓት ክኸውደ ኢልና ወይ ድማ ነብሰይ ገቲእነ ዝጉዕዞ ዝኽጓዓዘ ኢልና ክንሓስብ ከለና ብጣዕሚ ናቲ ፕላን ንዕብዮ ልዕሊ ዓቐን ንዕብዮ ሽዑ እንታይ ይኸውን ኣእሙሮኻ ገና ከይተጀመረ ከሎ ትህኪ ትሒዞ ከምዚ ምሽታሽ ዝበሃል ኣሎ ዓይኒ ተሃካይት ብርክኻ ጎያይት ይበሃል ኣነ ቅድም ኣብ ኤርትራን ከለኹ ላይክ በረኻ ምሽቲ ከይዲ ዕንጨት ክተምፅእ ሸውዕቲ ታሕቲ ኮንካ ነቲ ዓቐብ ክትሪእን ከለኻ ኣብኣ ከለይ ኣካላትካ ረሸሽ ዝብለካ ሸው ክትጥምተ የብልካ ሓንቲ ስቴፕ እንዳተጋዓዝካ ጥራሕ ክትከይድ ኢኻ ዘለካ otherwise ወላ ምሽ ዕንጨይቲ ኣብ ሕቑኻ ተሰኪምካ ኣብ ዝባንካ ነዚኣ ሓንቲ ማይ እዚኣ ሒዝካ ተኸዶ ኮይኑ ከማ ኣይስማዓካን እዩ so እቲ ፕላን እንድሕር ተዓቢ ወይ ድማ እንድሕር ብጣዕሚ ሰፊሕ ዝኾነ መደብ እንድሕር ተውፂና ይህከየልና እዩ ካልእ ነገር እንታይ ይብል ካብቲ ነብስኻ ንላዕልሲ 400 ዝዓብብ ነገር ክትገብር ኣለካ ክጅምር ከለካ ኣተማዊ ልምድታት ኣዝያ ጠቃሚት ወይ ድማ ሓጋዚት ኮይና ትስምዓኒ እዛ መፅሓፍ መጀመርታ እንታይ ይብል ቀሊል ግበሮ ይብለካ ምሽቶ ቀሊል ግበሮ ሰው ሓደ ነገር ክንገብር ክንጅምር ከለና ኣዝዩ ቀሊል ዝኾነ ነገር ክንገብርና እቲ ዝፈተናዮ ነገር እቲ ኣይሚን እቲ ክንገብሮ ደይና ዘና ነገር ክንመቃቅሎ ክንክእል ኣለና ስራሕ ኮይኑ ክሳብ ድስማዕና ንገብሮ እንድሕር ተሃሊና ግን ክህከየና እዩ ክነቋርፆ ኢና ማለት እዩ ሶ ስሞል ስቴፕ ብጣዕሚ እዮም ዘድልዩን ዘገድሱን ማለት እዩ ሶ እቲ ኣተማዊ ትብል ልምድታት እንድሕር ተንቢብኩማ ኩላትኩም ተምዘንበብኩማ ብጣዕሚ ክትንብብዎ እየ ዝነግረኩም ኣዝያ ሓጋዚት እያ ነገራት ኣቕሊልካ ክትጅምሮም ወይ ድማ ኣብ ፍፀምታ ክትብፅሖም ከዓኒ ኣዝያ ጋይድ ትገብርኩም ማለት ሶ ስሞል ስቴፕ ከዓኒ ኣዝዩ ኣገዳሲ ባይ ወገድ ማለት እዩ ማእከል ሓዊ I think ገለ ሰባት ሓት ኣለዎ I think መፅሓፍቲ ኣብዮም ክረኽቡ ዝኽእሉ ይህቡ ናይ መፅሓፍቲ ማሕበሪ I think ናይ ስሞል ስቴፕ መፅሓፍ ኣብዚ ተሽማን ጌርና ልኩም ኣለና ሄቨን ሾፓን ዳእኮም ኢልኩም ሊንክ ብዝክሰደልኩም ይኽእል ሕጂ So ናይ small step እናፅሓፍኩ ከለኺ ፀሓፍያ ሞቲቫሽን I think ናይ small step is very important by the way very important እንታይ ዝብለ ሓደ ጀነራል ብቀዳማይ ስፒች ሰምዐኒ ረሲ ዓለም ክትቀይር ንተደሊኻስ ንጎተ ሲኻ ዓራትካ ብግቡእ ኣንፅፍ I was like ሓቅሪ ዝዛረብ ዘሎ ኢለ ማለት እዩ ሕጂ እንታይ ዝምፀልካ ዓራትካ ብምንፃፍካ ዓለም ትቕየር ማለት ኣይኮነን ግን እንታይ እዩ ንሳ ንእሽተይ ስቴ ወይ ድማ ንእሽተይ ሳቲስፋክሽን ክትበካ እያ ጽቡቕ ኢላ ምስራዕኻያ ካልእ ንእሽተይ ነገር ንክትገብር ክትተባብዓካ እያ ከም ዝበልክ ዓንተ ወይ እቲ ዓብ ነገር ስለ ዝረኣየካ ቀልጢፍካ ኢድካ ትሞት እዩ ሶ ጽቡቕት እያ ካልኣይ ድሕሪኣ ትመፅእ ሓምሽቲ እንታይ ኣብ ሶሉሽን ኣተኩረኻ ሶ ኩላትና ፀገም ኣለና ሶ ሪኣክቲቭ and proactive ዝበሃል መሽ ኣሎ ሪኣክቲቭ and proactive ሶ ሪኣክቲቭ ሶ ንኣብነት ክልተ መናእሰይ ከይዶም ይፍተኑ ትምህርቲ መፈተና ምስ ተፈተኑ ክልቲኦም ይወድቁ ክልቲኦም ምስ ወደቁ እቲ ሓደ እንታይ ዝብል ሽዑ ይነዋት እዚ መምህር እዚ እኮ ካብ ቀደም ኣይፈትወንን እዩ ካብ ቀደም ከምዚኣ እዩ ትማሊ ብእዋኑ ካይደቁስ ስደራ እዚኦም ከሎ ትብሎም ከምዚኣ ግበር ከምዚኣ ስራሕ ኢሎም ነበር ኣነ ክሓልፍ ዝግባእኒ ኢሉ ፃርፃር ይብል is already blaming someone others again ኣብ ፀገም እዩ ዘተኮር ዘሎ እቲ ሓደ እንታይ ይብል ይነዋት እጃ ሓለፍክን ኣለኹ በቃ ንእሽተይ መፅናዕቲ ጎድላት ነይራ ከፅኒዐ ሞ ክሓልፈ ሕጂ are we proactive or reactive ዘለና ፀገማት ኩሉ ናብ ሰባት ዲና ንድርቤስ ወላ ገለ ፖርሽን ወስድና responsibility ሙሳድ በሓፈሻ ነቲ
yes exactly ስለዚ ገለ ፖርሽን ንሕር ወሲድና እሞ ከዓ ፀገም ምስ ኣጋጠመ ኦኬ ንፀገም እንታይ ክፈትሕሲ እንታይ ክገብር ዘለኒ ዝኾነ ሽግር ከጋጥመካ ኽእል እዩ ኣብ ሓዳርካ ኣብ መዓልታዊ ሂወትካ ኣብ ስራሕካ ኣብ ቢዝነስካ ኣብ ኩሉ ነገር ኣብ መንፈሳዊ ሂወትካ ሽግራት ኢዝ ሽግራት እንድሕር ዘይህልው ነይሮም ከዓ ክሳብ እዚ ኣይምበፃሕና ነርና I love ሽግራት because the more ሽግር we have the more brilliant smart ናኾና ንመፅእ the more ፀገም ዘጋጥመና the more ዕድላት እናተፈጠሩልና ንመፅእ ምክንያቱ ሽግራት እንድሕር ዘይህልው ነይሮም እንታይ ምኾና ነርና مشم سالا كورونا سالا زمتس بزح نجار زين فوت نجار فلتنا بزح نجار تأتاتيو بزح نجارات سي completely كابت زنبرة تحت غير نجار سبات كا كورونا بمسو كساحج زمارو سبات له بسنك كورونا أوكي حمد أخينه زور سبات كالو exactly يس بزح سبات تافي أمنا بزح سبات قدير أمنا زي زخون نجار زي اليوم نجار حكي مالتي قل السخاء بتسقم دي هاتو كي كات زارب زلخاس ويس نتسقم سي قلق فتحه وين ما أنت خجبر خير أنا سي كم سبسي كم أكلس أنت حلافنا تصعد خلاص يعني ስለዚህ ካብ ኣብ ፀገም ኣብቲ መፍትሒ ንሕራቶ ኪርና ዝሓሸ ነገር ክህልዎ ንኽእል እዩ ካልእ እውን ብዝተኸኣልና ንድሕር ምስ ለባማት ሓደ ካብቲ ነብሰይ ዘመስግና እንድሕር ኣሎ ኮይኑ ኣዝዮም ኣብ ከባቢየ ዘለዉ ኣዝዮም ብሉፃት ሰባት እዮም ኣዝዮም ብሉፃት ሰባት መዓልታዊ ዝረኽቦም በዓል ዳንኤል ሄኖክ ሳሚ ኩላኹም ንስኸቡ ኣዝዮም ካብቶም መዓልታዊ ዝረኽቦም መብዛሕትኦም ሰባት ኣዝዮም ኣብ ሂወተይ ብዙሕ ነገራት ዘብሉ እዮም ሓደ ሓደ ግዜ ስማርት ምዃን የድልየካ እንታይ ደኣ ምስ ስማርት ምፅማር ጥራይ ዘድልየካ ምክንያቱ كيف تخاص يس يس دائما زولو لبامات ريري سمعوا عايش هتصقع عايش يس سو كم سنة زلهم سخا من سنة يتم حموشة سبعة حموشة سبعة أبكابي هذا اللوسي نسخا دوكاتر كينهم somehow حدا ما أعطي دكتور تكون تقول لك نحر تاكسي درايفر كينهم somehow تاكسي درايفر تكونيها نحر ناي مرر نفعت كينهم أمارار كونيها اندحر اب عبيتن اب لوطن اب محدران اب كال نغاراتن كا زتكور نحكيرم نسخاون كوم تكون عب تقول لك ما سلازي لبامات محزوت ويدما لبامات يعرخ كلونا خلو ازيازيو نتندل ነገር بحنساب طبيعتنا بحرياتنا بملو قير خلي ወይ ጎበኹን ወይ ምስገቦ ጸጋዕ thank you I love that yeah thank you ششاي ወይ ጎበኹን ወይ ምስገቦ ጸጋዕ yeah this is what تشمو and let's be أمسكت نخون أبي أسعد زي أخن ليس بات اللون نزيا أخن رخوازي نزيا نحن علا زلنا نزيا chat صحوا زلنا نزيا نمبا زلنا نزيا تليفون زلنا سي كريزي قالوا كل ليس بات اللون لو ما عندك خبر لهم حسبوا جن كات مال زخلوا ما لا يبلون مليون سبات اللون مليون سبات أبي أسعد يا متلو استيل جن الله يفعلنا مرجع تواهي بالناس ننبر علينا من سجاني بالناس نبر ناس كن مرز كتواهي بالنا نيبن سمعة كبد خيد تولع له كستدو كنبب له كدقز تبل مالتي سلازي بزحات سبات يخلو بزحات سبات we don't know life is short بلو مشتو حد غزي كابتن احنا نقمتها short يكونتن infinite يا من short نحل كاس مچم اب غزاخان حر عابي سباي ودي سواني عمت اب حقوخان ودي خلت عمت قال عن حر قديفكا وصيخا اب غزا حزن اغاطيم نحر لو مخان تحتبل قال عمت مچم ايتبلنيها اوتوماتيكالي اب حزن مس تعب سباي مس لو بحقوخا مالتي عاش عارف يخاطر because نمنتاي we think نوي خم نبرنا نفلت كل subconsciously كلاتنا نوي خم نبر نفلتنا انت هنا جن بتناي معطاوي هوتنا تدريتنا حصير كان حسن مالك let's be grateful زلنا صقا زلنا نغرات يبزح حبت زيبلنا زي بحقي نتزلكا نغير كان نحر زي مزغنكا نتزيبلكا نغير كترغبو انتاي ايتخلينيخا ስለዚህ ኣመስገንቲ ምዃንካ ሓደ ካብቲ ንቕድሚት ክስጉም ወይ ድማ ኣእምሮኻ ዝሕል ኢሉ ናብቲ ትደልዮ ነገር ንኸተተኩር ኣዝዩ ኣወንታዊ ሓገዝ ወይ ድማ ኣዝዩ ጠቓሚ እዩ ማለት እዩ ብጣዕሚ ያ ከምቲ መፅሓፍ ቅዱስ ዝብለ እዩ በቲ ንእሽተይ ነገር ተኣምኑ ቅድም እዩ ዝብለካ በታ ዘላትካ ንእሽተይ ነገር ክተመስግን እታ ዘላትካ ንእሽተይ ነገር ክትካፍል እታ ዘላትካ ንእሽተይ ነገር ክትሰርሕ ክትጅምርን ከለኻ ዝዓበየን እቲ ዝሓሸን ድማ ይመፅእ ማለት እዩ ከምዚ ነቲ ዘለዎስ እንታይ ይኸውን ይውስደኾ ማለት እዩ ፅቡቅ ኣዘኻኺርካ ናይ ባሓቂ ኩላትና ግሬትፉል ክንከውን ኣለና ካልእ ከዓኒ እቲ ዘለና ኦፖርቹኒቲ በቃ ንጠቐመሉ ላይክ ሕጂ ብዙሕ ኣለና ሓቂሮ ኣብ ኤርትራ ከለኩስ ከይመሃር ዕድል ኣይነበረንን ዝብል ኣተሓሳስባ እንድሕር ተነይሩ ወይ ድማ ብሓፈሻ ዕድል እንድሕር ተዘይነይሩ ኣብዚ መፂኻ ዕድል እንድሕር ተሃልዩ ኣብዚ ድማ ዘይትመሃር እንድሕር ተሃሊኻ ትሕቶ ኢኻ ነርካ ኣትሕጂ ማለት እዩ
ምክንያቱ እትዕድል ኣብ ዝተፈጢሩሉ ነቲ ዕድል ከዓ ክንጥቀመሉ ክንከለና ቅድሚ ሕጂ መፅሓፍቲ ናይ ትግርኛ ኣብዚ ኤውሮጳ ዝበሃል ኣይነበረን ዳስ ዋይ ዘይንብብ ነይረ ትብል ታሃሊካ ሕጂ ኣብ ኤውሮጳ ብዙሕ ትካላት መፂሉ ናይ መፅሓፍቲ ኣገዚኻ ክትነብብ ዘይትኽእል እንድሕር ኮይንካ ካብ ኣማዞን ካብ ሄቨን ሾፓን ከይድካ ኣዚትካ it was just like ታሽሙ ማለት ኤክስኪውዝ እዩ ነይሩ ማለት እዩ ሶ ነቲ ዘለና ዕድል ናይ ባሕቂ ንጠቀመሉ ነቲ ዘለና ነገር ከይተጠቀምናሉ ግዜ ክሓልፍ ክጅምር እንከሎ ብጣዕሚ ቃንዛ ኣሎ ምሽ ክልተ ዓይነት ቃንዛ ኣሎ ሓደ ናይ ዲስፕሊን ቃንዛ ኣሎ ሓደ ከዓ ናይቲ ክትገብሮ ዝግባኣካ ነገር ከይገበርካዮ ምስ ሓለፍካ ዝስማዓካ ጣዕሳ ኣብ ሂወት ኣሎ መሪር ጣዕሳ ማለት እዩ ሶ እቲ ናይ ዲስፕሊን ቃንዛ ይሕሸና ሎማ ዓንቲ ንእሽተይ ሕርቃ ክንሓርቅ ይሕሸና ካብ ደቂ 80 ዓመት ዲና ደቂ 60 ዓመት ምስኮና ብዛዕባ እቲ ዕድሜና ሙሉእ ዝገበርናዮ ክንገብሮ ዝግባአና ነገር ከይገበርናዮ ብምሕላፍና ንጣዕሶ ጣዕሳ ማለት እዩ ሶ ነቲ ዘለና ዕድል ንጥቀሞ ኣብ ገዛ ርእስና ብጣዕሚ ፎከስ ንግበር ኣባና ማለት እዩ ኣብ ውልቃዊ ሄቨን ዝሓሸ ነገር ምስ ገበረት እያ ድሓር ዝሓሸ ንሓፍታ ክትገብረላ ትኽእል ወይ ነዲኣ ክትገብረላ ትኽእል ማለት እዩ ሶ ኩላትና ብናይ ገዛ ርእስና ፎከስ ትግበር ማእከላዊ ብጣዕሚ ፅቡቅ ፃኒሒት ነርና ገለ ክትውስኮ ትደሊ ነገር ተሃሊስከ ወይ ዝኾነ ሸርክ ትበልና ትደሊ Yeah, I think ሓበን ተወልደ ኢደር ሓደ ወይ ጓል ወይ ወዲ ምስልን ሓበን ሓንቲ ሕቶ ዝሓተተት ኣላ ምስማዕ እምበር ምንባብ ንፋዕ ይኹም ክንብል ኣነ I was ሓደ ካብቶም ብዙሕ ሰምዕ ኣውድዮ ክፍቱ ማዓት ሓደ ግዜ ከማን እዚኣሲ ኣይተወለድና ካብ እዝንኻ ዝብል ሰባት ኣሎም እዚኣ ከምዘይ ትመልእ ኣብ ሓንቲ ናይ ምሳሌ መፅሓፍሲ ኣነ ዝተገርመኒ ነገር ኣላ ዝሃብካያ እንተሃብካያ ዘይትመልእ እዝኒ ትበሃል ኣላ ኢሉ ሶ ዝሃብካያ እንተሃብካያ ትመልእና እዚኣ እዝኒ ፅቡቅ ነገር you can listen all day all night ኣብ ዝኾነ ግዜ ማለት እዩ ሶ ትሰምዓኻዮ ግን እንድሕር ክሰርሕ ኮይኑ ክትገብሮ ዘለካ ነገራት ኣሎ ንኣብነት ንሓንቲ መፅሓፍ ብኦድዮ ንድሕር ትሰምዓ ኣለካ ኮንካ at least you need to listen 10 ግዜ ክትሰምዓ ኣለካ ምሉእ ክርዳእካ ንድሕር ኮይኑ ሶ ናይ 5 ሰዓት ቪድዮ ኦድዮ ንድሕር ኮይና 10 ሰዓት ክትሰምዓ ዘሎ ተኽእሎ ኣዝዩ ፀቢብ እዩ እንታይ ደኣና ክንገብር ዘለና ንድሕር ኢልኩምኒ ሓደ ነገር ኣለ ኣነ ካብ ህይወተይ ንዓይ ተመክሮ ተወሲደ ወይ ድማ ዝተቐመት ነገር ሶ let's say ንኣብነት ንድሕር ሰዓት ሰሚዐያ እታ ሰዓት ሰማዕኽዋ ሰባት ብምስማዕና I think 20% ና ገሊና ንዝከር ሎማ ዓንቲ ሙሉ ሰማዕናያ ኣብዚኣ እንተ ዘይደጊምካያ ወይ እንተ ዘይፅሒፍናያ ፅባሕ ወይ ድሕር ሰሙን መፅኢ ሓደ ሰብ ለባም ሓታቲ እንታይ ይብሉ ነይሮም እስከ ብዛዕባ እንታይ እስከ ኩሉ ዘርዘረለይ ሰዓትን 20 ተዛሪቦም ነይሮም ሲ እንታይ ይብሉ ነይሮም ንሕልልካ maybe 15-20% ካብኡ ኣይዝክርን ኢኻ እንተ ሪኢኻዮ ኮንካ ከዓ ክሳብ 40% ተኽእሉ ክዝክሮ ማለት እዩ እንታይ እንተገይርና ኢና ደኣ ናብ 80-90-100% ክኸይድ ዝኽእል ንሕልኩም ሓንቲ ምስጢር ኣላ እሳ ድማ ዝሰማዕናዮ ንሰባት እንተ ነጊርናሉ ሰማዕናዮ ናብ ሰባት እንተ ኣካፊልናዮ this is what ቀልጢፉ ክሳብ 89 ሚታዊት ኣብ ርእስና ኣሎ ምክንያቱ ዝበለፀ ምምሃር ዝበለፀ ነገር ሓድሽ ነገር ንክትመሃር ሲ ንሰባት ብምምሃር እዩ ንሰብ ክትነግር ከለኻ እንታይ ክትገብር ንስኻ እሱ ይከነን ዝርባሕ ንስኻ ክትረባሕ that's why መጽሓፍ ቅዱስ እንታይ ዝብል ካብቲ ዝቕበርሲ እቲ ዝህብ ይባረኽ ኣነ እዚኣ ዛረባ ዘለኹ እዚኣ ብሙሉእ እንታይ ፅባሕ ንጎ ቃላተይ ቀዳማይስ እንታይ ብል ነይሩ ዳኒ ምስልኩም ኣብ ሓደ ክላስ ነይርና ፐርሰናል ዲቨሎፕመንት ዳንኤል ጴጥሮስ ማለት እዩ መጽሓፍ ብመጽሓፈይ ዚ ዝሓርቀሉ ግዜ ኣሎ ምክንያቱ ንምንታይ ተምፅሓፍኩም ቃላት ይሕዙኒ ኢሉ ኣብ መገድሲ ይሕዙኒ ከምዚ ኢለ ተዛሪበሲ እንታይ ኢለ ክገብሮ ሕጂ ክገብረለኒ ኢሎም ይሕዙኒ ይብል ነይሩ ማለት እዩ ስለዚ ሓደ ግዜ ተዛረብካያ ዘረባ ክሕዘካ ስለዝኾነ ፅቡቅ እዩ ንስኻ እውን ንክትዝክሮ ቀዳማይ ንካልኦት ሰባት ትሕግዞም ኣለካ ሓድሽ ነገር ይፈልጡ ኣለዉ ብኡ መጠን ከዓ ካልኣይ ንስኻ ንከይትርስዖ ብዙሕ ትርዳእ ኣለካ ማለት እዩ ሓንቲ መወዳእታ እታ ፓራግራፍ ትብላ ዘለካስ ነይራትኒ ቅድሚ 2 ዓመት ኣብ ክላስ ነይሮምና ላይክ ዝበዝሐ ትዝክሮ ወይ ስኻ ሞር ፍልጠት ናብ ገዛ ርእስካ ኢንጌጅ እናገበርካ ትኸይድ ኣገባብሲ እቲ ትፈልጦ ነገር ንካልኦት ሰባት ብምምሃር እቲ ስኻ ዝሓስከ ሓበሬታ ዳይሬክትሊ ንካልኦት ሰባት ብምንጋር እዩ ማለት እዩ so I think ኣብዚኣ ሕጊ ስሕበት ግዲ ብዛዕባ እዚኣ ክዛረብ ሓሲበሲ ብዛዕባ ፕሮካስቲኔሽን ክዛረብ ሓሲበሲ ኣጋጣሚ ከምዚኣ ጣጊዘ ከለ so ሓንቲ ካብተን ተሳቂኒ ዝነበርና እንታይ ንክልኩምኒ ይፅናሓለይ ንፅባሕ ይርክበሉ ትብል ዘረባ this is one of the killer ማለት እዩ ሓንቲ ካብተን ስሚ ናይ ሓጎስ ክንብሎ ንኽእል ስሚ ናይ ዓወት ክንብሎ ንኽእል ስሚ ናይ ዝኾነ በቃ ስሚ ናይ እትትደለይ ህይወት ንኸይትምስርት ይፅናሓለይ ይርክበሉ ትብል ዘረባ ክንደይ ሰባት ኣለና እዚኣ እስክድሓን ኢልኩም ካዮ ወፃኹም ፅባሕ ክገብረ እየ ፅባሕ ክጅመረ እያ ድሕሪያ ክንገብራይና ኣለና ዓመት ዝገበርና ሰባት ብውሕዱ ወይ ናይ ጅም ካርድ so ናይ ጅም ድዩ ጅም ክጅምር የልካ ጅም ካርድ ገዚእኻ ካይጀመርና ክሳብ ሕጂ 6 ወር 4 ወር ዝገበርና ኦልሬዲ ግን ንኸፍል ዘለና ማለት እዩ ወይ መጽሓፍ ገዚእና ምፂናያ እታ መጽሓፍ ክሳብ ሕጂ ዘንበብናያ ሰባት እንተለና ኣለና ዶ የለውን ኣብዚ ዘለዉ ዜምናት ክተኻተሉ ባዕት የምስለና ታሽም መስተግጋር so መጽሓፍ ገዚእናያ ሲ ኣብ ገዛ ግን
ክሳብ ሕጂ ዘይጀመርናያ ወይ ዘይወዳእናያ ክንደይ ሰባት ኣለና የለናን ካብዚኦም 500 ኦኬ I think everyone is doing good ኣብዚ ምስለኒ መስለኒ I think them تخات okay there you go نلو حجي مسلو هلا. سي حجي يا اوكي كلنا يقاطمنا ምናልባት እትናኣሽና ኣሽቶ ቀዳምነት ዘይንህቦ ህይወትና ፀገም የለን ፅናሓለ እንትበልና ግን መፅሓፍ ምንባብ ንሕር ቀዳምነትካ ኮይኑ ጅምኻ ንሕር ቀዳምነትና ኮይኑ ኣብ ቢዝነስና ተኪርና ንሰርሕ ቀዳምነትና ንሕር ኮይኑ ሎማ ዓንቲ ሓንቲ ቻሌንጅ ዝወኩም እንታይ እያ እታ መፅሓፍ ከይኩም ክፈትዋ ወላ ሓንቲ ሓድሽ ነገር የለይኩም ኣብ ገዛኹም ዘሎ ፍልጠት ኣብ ገዛኹም ዘሎ ናውለጅ እኹል ኢናፊ you don't need ካብ ካልእ ሰብ ከማን ናውለጅ ሓበሬታ ተወሳኺ የለና እዩ ግን ቅድሞ እቲ ዘለና ሪሶርስ ሞ ንጥቀመሉ ድሕሪ ካልእ ንፈትን ሓደ ግዜ 20 መፅሓፍ ትጥክቦ ሞ ገና ስቲል መፅሓፍ ትገዝእ ፀገም የብሉን ግን ኣዩሹር ሓንቲ ዘይወዳእኻ 20 ትውድኦ ኢኻ ግን ርግፀኛ ዲኻ I don't think so ርግፀኛ ይኩንኩን ትውድኦ እንዴ ክትውድኦን ማለት እዩ ስለዚ ብዝተኻኣልና ሎማ ዓንቲ እታ መፅሓፍ ዘላ ኣብ ገዛና ንኸይድ ንውሰዳ ነንብባ ንወዳእያ እታ ናይ ጂም ሜምበርሺፕ ዘላ ተመዝገብናያ 6 ወርሒ 5 ወርሒ ዘይከድናያ ንጀምራ ንኸይድ don't give excuse ማለት እዩ እንተ ቀዲም ዝመፅኣ ኣእምሮኻ እንታይ እዩ ሞ ከምዚ ኣላትካ ናይ ስራሕ ፓርት ታይም ከምዚ ኣላ እንዳ እዚኣ ክላ ሞ ሕጂ ድሓን መሲኒ ሕጂ ድሓን ፅባሕ ጅመረ ከምዚ ኣይስማዓካ ቀዲማ ትመፀካ ብርስኻ yeah exactly feel your fear but do it anyway do it anyway ንፍርሕካ ይትፍርሓዮ ንፍርሕካ ይትፍርሓዮ መፅሓፍ ንሕር ዘይምብክሞ ኣላ ዳ መፅሓፍ ያ this one is ሓንቲ ካቴን ዝፈትዋ መፅሓፍ እያ ያ ንፍርሕካ ይትፍርሓዮ ግበሮ ጥራይ በቃ there is no way በቃ ፍርሕሲ ኩሉ ሰብ ይፈርሕ እዩ ግን በቃ እቲ ሓደ እናፍርሕካ ጥራይ ዝገብሮ ምስ ገበረ ሽዑ ይርስዖ ማለት እዩ ካልእ ዝዓበየት ነገር ስትረስ ካበይ ዝመፅእ ዝዓበየ ስትረስ እንታይ ከም ትገብር ኣብዚ ምድሪ እንተ ዘይፈሊጥካ you are ኣብ ስትረስ ኣለኻ ዝዓበየ ስትረስ ዝመፀካ እንታይ ከም ትገብር ብልክዕ እንድሕር ዘይፈሊጥካ ኩሉ ግዜ ጭንቕ ኢኻ መቸም ሓደ ሰብ እንዳጎየ ሄቡሲ ለተ ትጎይ ኣለኻ ሕጂ ለተ ወቅት ገብር ትጎይ ኣለኺ እንዳጎየ ከለኻ ጭንቀት መፃካ ብርስኺ ኣይተሓስበን ኢኻ ቢዚ ኤዲት ትገብር ኣለኺ ቢዚ ኤዲት እንትኾኑ ኣለኺ በቃ ኤዲት እናገበር ከለኻ ጭንቀት መፃካ ብርስኺ there is no way right that's why ኣምላኽ እንታይ ዝገብረና 6 መዓልቲ ክንሰርቕ ንዓይ ሓንቲ መዓልቲ ክንዕርፍ ገይርና ምክንያቱ ክንዓይ ኣለና ቢዚ ክንገብረና otherwise ዝብዚ ዘሎ too smart እዩ ብዙሕ ሓሳባት ከምፃልና ብዙሕ ነገራት ከዳኽመና ስለዚ ብልክዕ እንታይ ከም ንገብር እንተ ዘይፈሊጥና ክንጭነቕ ግዴታ እዩ that's why ሕጂ ዝበዝሕ ሰብ ንፅባሕ ብፍርሒ ብራዕዲ ብስክፍታ ክብዳር ትኸውን ወድቕተ ትኸውን ኢኮኖሚ የብል ዶ ኸውን ብዛዕባ ኩሉ ነገር ኣምፂኡ ይጭነቕ ማለት እዩ ግን ከምቲ ዓንተዊ ዝበልናዮ ኣብዛ ዓለም ንኩሉ ነገር ክንገብር ግዜ የብልካን ኩሉ ዘድልዩኻ ነገር ንክትገብር ግን እኹልን ትሩፍን ግዜ ኣለካ ስለዚ እቶም ዘድልዩና ኣነፂርና ካብ ሎማዓንቲ እንድሕር ከይድና I think we can do ኩሉ ዘድልየና ነገር ክንበፅሖ ዘለና ነገራት ኩሉ ክንበፅሖ ንኽእል ኢና ዝብል ግምት ኣለና I think ብሓብተይ almost ሰዓትን 25 ከይዱ I see كاينه نوحل ونزم تخاتلتنا يوان of course كالي جزء كدبت إذا أبزا بودا تزبل كهاجم بدعم فتية هذا نجار صباح كسرقة لكم يساري حزد على خوا فيديو لا حما أدرس معك بجزائر استخاوي كأتي إنك أتزح زكاتي تطبق سمعت هديس معك بجزائر استخاسي كانوا أتسباس لزبون لقى بفتح ما يكون تستخاخ تجبرز جبا كان نجار بزي مجوار كاترح أقالكم من نحر تغينكم هذا نجار كجبر على النيل كي جبر كان نحر تعيك مشات كدك إذن قال لك طبقة معك كان بجزائر كم زي نتزقط نزلوا مع الخبز عم إفكتس تجبروا لا أنا كويس أحس منبر أي سرحني تبي أنا كو بلاني دوت سمبر أي جبرني زي سمعتك عشرة كيسة نبجزار زي ما لا لسه كمادي سو ناس ساب كنت سمعين دقة حق لي حاسودي تزاربا نقول جيزيري ويكأن نورمال دي تزاربا زلغا ولا حنت سفلت أنا قريب نوعه سيف جيرو بو بتزبل كه وقالت بتزوج أخي قالت بو يحنك كمالتي شو كل جيزة نجزار سخاخت إمنا لا خد كلا لك I know بتعامل كبدي ديسبلين كون حال نجار كتكبر مقالجن أنتي كسكت جبروا فتن وتشالنج يخبركم إيه نعي حما سمعت كسمع عني كله تقدري بس جبروا نجار ده اللي أنتي سكت أنتي كود على النيبل لو ما عندك صار حزق بقى النجار ده حتى نجار بمعمامي راح كانت تاخد تسمع عن كتسمع عن جميع راس نبرت حما سمعت يناقفني هاد من مادي سو أبدا دارسهم سن في الناخ معكم من كله ويحما أزخون سمعت كسمع عنا كله لا تكن جبروا زلنا نجار نجبره نعو بمجبرنا دما برتعت أبو نجار كسمعنا كلا يسال سيسرح كندقم
كندقاقم بقى يخلينا ما دي سو أبزي لو ما عند زبكم challenge زخوانا حما سمعت هذا أرسم كسمعكم من كل وإذا خاني يكون نجا أباكم زي تبغى سمعت كسمعكم من كله هذا اختقبوا زجنا بركم نجار كبروا بدحري بدعم زبون أدرك سمعكم ما دي سو نجا أرسخها مؤمن مالتي ممكن بقى نتي كم تعرفوا يزبلنا كم تنتعرف خات جبرلو جزء أرسخها ما تتبلك أنا جر مبار ما so that was beautiful thank you بدعم thank you and أمود أثاري بايز كن جبرلهم سأمود أثان تايزد ليهم زلون نخلات نزل لي نزلون تاي motivation يكون discipline مش ده discipline so حدا سوايسي أو حدا عدسي بزح جيزة ورك رافع أتوسي أجي مشيت كينو ساعات شعات تقول خينوس أقعد أمي ورحي تصبطني رب برهان نيرو جيت سواي أبدأ خينو يفتشاني رو تاورك ماتي يفتش نافت شغل حجي جيزة نروح وجيزة وسير ماتي جي حدا سواي بوز حلف زنبر أبو خام نسيو دحين زحوي قال له دحاني ورك النت أفعت نسي فتش الله له وا ورك في كله ندري قال له نسخ أمس خينو أبتدي جنت هيخبر نيرو يفتشاني رو ماتي يفتش بوز حاجة يفتش الحريو الموت ساعات مستفتشوا وأنت حوي زي ورك أبزي لا تفعت كايلو نو أبزي كانت تفعيلو أبي لا تفعيلو أو متفاعل وشتو كاي تفعيلو مو متى أبزي فتش الله خايلو أبزي برهان سلزلو يلو أو وشتو جزاي سلماتي زلو لتشي بلين أو يا جنت فيها ورقي نسجين أبي فتشالو أبدأ جاي فتشالو سلام انتهي نحر الوزي هو أبو اشترى سلماتي زلو أبدأ جاي برهان زلو سلزي برهان كيف تشاد ليلو السبزي عمد كنت عم سلسة عشر عمد تفتشاني رو أبدأ جاي مرخبان أي مرخبان ندولي حقوس ندولي حبتي ندولي دستا ندولي كل نجار عوت رأي whatever كل نجار it's within us مش أنا يزلو لك حمتي أبتجازا مسانا يزلو جين أول سادن سلمات كون خلي حجي نشتي بسلمات استخبى بخون خلي مناتو زعبينا تعابي له زي مسانا يوم قدر له استراما ديو كالي نجار ديو إذا كل سمع زنبرنا استحسنا النجار له أوكي حجي نستون تايك نشتي شافينه والله حجي قرب جيزة وسينا نتاز سلمات دفريلنا اسك حنساب اسك نزعرب اسك عسك حنساب ما أخله مش جزار اسخا مالتي اسك حنساب انت يا خاطر اللي زلخا اوكي عسرت تليون نجارات صحفون عسرت زيان زدلي اوكي نابزي اكيد من كبصح نزخل وي من بصحوا له من بصح له زين زدل خونسي نابنت اب يوتيوب انا 100 خلوني زدل وي 200 سبسكرايبر كلهم اوكي 200 سبسكرايبر اوكي صحفاس وي انا صبو حدار خلوني زدل اوكي من صبو حدار زلو من اب يوتيوب 100 زلو نو كونتاكت غورو وي بزعبو تمهار افلط ماتي تحريت تخفل واقع خفلو سدرا بيتنا انت يمزلو شوعات عمل كاي مار سو عمل يدنكرو ابز ግን شوعات عمل كاي صممو وين ما شدش عمل كاي تصمم سوس عمت ويا 5 عمت نفس رحخات نبر وين ما خيت حقوسكا سرع تراي كل جزم انت يزبلنا انا مارتا busy for nothing مارتي ስለዚህ ተዛዓበየ ኣብ ገዛ ርስና ተመሊስና ምስ ገዛ ርስና ክንዛረብ ከለና ኢና ወዲ ሰብ ተውቡ እንታይ እዩ ብዙሕ ማዓጾ እዩ ዝኽፍተሉ ስራሕ ጥራይ ምስራሕካ ስራሕ ጥራይ ቢዝ ምዃንካ ኣብቲ ስራሕ ምቕያርካ ዝልወጥ ለውጢ ደይክህሉ ይኽእል እዩ ስለዚ ሎማዓንቲ ነቲ ፈርሒና ዘለና ወይ ድማ ነቲ ክንገጥሞ ዘሰንብደና ዘሎ ዘፍርሓና ዘሎ ኮፍ ኢልና ኦኬ ዋት ኢዝ ኢት ሌት ሚ ቶክ ኣባውት ኢት ደገ ውፃእ ዝበዝሕ ሰብ በይኑ ከይዳ ይክእል ይፈርሕ እዩ ጽቡቅ ዘረባ ላ ዳንኤል ዛረባሲ ናይ ሓደ ጸሓፊ ናይ ኤርትራ እዩ እንታይ ዝብላ ፈራሕሲ ኣብ ባር ይዕቆብ so ከድካ ንሕር መስተ ሰትላ ኾንካ ወይ ንሕር ብመስተ ንሕር ከተጋለገ ተሓስባ ኾንካ ፈራሕ ጥራይኻ ማለት እዩ ምክንያቱ ንምንታይ ምስ ገዛ ርእስኻ ከይትራኸብ ምስ ገዛ ርእስኻ ደፊርካ እዚ ፀገም እዚ ዘሎ ፀገም ኢልካ ከይተብል ማለት እዩ ስለዚ እዚኣ ክብለኩም ዝደሊ ንኩሉ ገጊዙ ኣለዎ ምናልባት ወዲ 30 ዓመት ሓዳር ክትገብር ትኽእል ወዲ 40 ዓመት ወዲ 10 ዓመት everyone is different ምዝኾነ ሰብ ኮምፓየር ምግባር የድልየካን እዩ heaven is heaven ማእኸለ is ማእኸለ ፊልሞን is ፊልሞን በረኸት ብእምነት ዘቢብ ዘቢብ ማለት እዩ everyone is different ኩላትና በበይንና ኢና ነናትና ዝተመደበና ግዜ ኣለና ጥራይ ንሕና ነቲ ግዜ ክንበፅሖ ንሕር ከይድና ውሽጥና ንሕር ተመሊስና ምስ ገዛ ርእስና ንሕር ተዛረሪብና ኩሉ ዝንደልዮ ነገር ብዘይ ዝኾነ ፀገም ክንበፅሖ ንኽእል ኢና ማለት እዩ ስለዚ we love you all thank you ባሕተይ ደጊመ ስለቲ ተሃብክኒ ዕድል በዚኦም 500 ኣባላት ክብል hey by the way ኣብዚኦም 500 ዘለኹም ሳብስክራይብ ዘይገበርኩም ንሕር ኣለኹም ኣብ ዩቲዩብ ለማዓንቲ ክባእሰ እናረኣኹም ከለኹ please صحفلهم every investing صحفلهم እንድሕር ሳብስክራይብ ዘይገርኩም ከንኩም ለማዓንቲ we just we're gonna fight ማለት ክንባእስና ማለት እዩ
Interesting. وي اتعلينك شركة قبل لما thank you guys كلاتكم مثلا بزلو ما عند سلدم سوهم ما بحكي دعم تستبنير ما كلو خلها تعلينك بوست بللو and تمرت ناي ستوك ماركت كتمهارو تلليهم كادي اب اري انفستينج اتو كتمهارو تخليهم مصحفت المئزاز كابي مشو بانداكم الله قدمي ام ودعت حانت تخبلكم كادي حانت دستبلن اب تقصناي هو موفد ماتشز مشاله قጭ አይመን ወሲድ ወትብል ንእሽተይ መጽሐፍ ግን ኣዛ ኢፌክቲቭ ዝኾነት መጽሐፍ እያ እንታይ ይብል ተዘይፈርሕሲ ኣበይ ምነበርኩ እዚ ዓይነት ሕቶ እዚኣ ኩላትና እዛ ሎማዓንቲ እዚኣ በቃ ነዚኣ ጥራሕ ዝተፅሒፍናያ ንሕደር ተዘይፈርሕሲ ኣበይ ምነበርኩ ንተንትኖ ፈሪሕና ዝገደፍናዮ ፕሮግራም ብዙሕ ኣሎ ፈሪሕና ዝገደፍናዮ መንገሻታት ኣሎ ፈሪሕና ዝገደፍናዮ ቢዝነስ ብዙሕ ኣሎ ማለት እዩ ሶ እዛ ተዘይፈርሕሲ ኣበይ ምነበርኩ ሕጂ ዋላ ፃሓፍዋ ፅሒፍኩም ሽዑ ንዓኣፍ ትምልስ ዋሕደሩ ካብ ፅባሕ ከዓ ኩላትና ኣነ ነዛ ነብሰይ ንባዕለይ ማለት እዩ እቲ ሕጂ ዘፍራሕን ዘነበረ ነገር ክገብረ ንማእከለ እንታይ ኢለዮ ላይፍ ክወፅን ከለኹ ኮንፈርት ይስማዓኒ ነበረ እዚ ካሜራ ፅቡቅ የለን ከምዚ ብዙሕ ኤክስኪዝ ኣቕሪበ ነይረ ግን ክገብሮ ስለ ዝነበረኒ ሎማዓንቲ ገይረ ንፅባሕ ከዓ እንታይ ክገብረ ካብዛ ሎማዓንቲ ዝሓሸት ክትኮነልያ ማለት እዩ ሎማዓንቲ ዘይገብራ ነይረ ግን ጎደሎታተይ እዚ ንጥቀመሉ ዘለና ኣፕሊኬሽን ለተሰይ ከመይ ጌርካ ከም ዝጥቀም ሜቢ ኣይምትፈለጥ ክኮን ነይሩ ማለት እዩ ሶ ልክዕ ከምዛ መፅሓፍ እንታይ ትብል ሱዛን ጂፈር ነቲ ዘፍራሕካ ነገር ፍራሕዮ ትብል ነቲ ዘፍራሕና ንፍራሕዮ ብጣዕሚ ኢና ንፈትወኩም ምሳና ሰዓትን ገለን ሒዝናኩም ምሳና ስለ ዘምሰኹም ስለ ዝዓጀብኩምና ከዓኒ ክብረት ይሃበና ማለት እዩ ማእከል ሓወይ ከዓ ብጣዕሚ ቴንኪዩ ብጣዕሚ ፅፉፍ ዝኾነ ኣዝዩ ሓጋዚ ዝኾነ ሓሳባት ኢኻ ሸር ክትገብረና ኣምሲኻ ኤንድ ኣብ ኩሉ ትገብሮ ነገር ከዓ ዕበየልና ማለት እዩ ሶ ጋይስ ከዓ ኣብቲ ናትና ቻነል ከድኩም ዋላ ንዓይ ከዓ ከይትርስዕኒ ሳብስክራይብ ግበሩ ከምኡ ከዓ ንማእከለ ኤንድ ኮርስ ናይ ማእከል ኣለኩ ብዛዕባ ወፍሪ ኣብ ስቶክ ማርኬት እዚ እውን ሓደ ካብቲ ንእግረ መገድና ክንመሃሮ ዘለና ነገር ስለ ዝኾነ ኣብኡ ክትመሃሩ ይነግረኩም ማለት እዩ ሰላምኩም ብዙሕ ይበለልና ኣብ ዝቕፅል ግዜ ምስ ካልእ ከምዚ ማእከል ሓውና ማሃረሰብ ሒዘልኩም ክሳብ ዝመፅእ ብሩኽ ኣምሽቲ እዩ ሰላም ምሸት ንኩላትኩም ላቭ ዩ ሶ ማች ጋይስ ማእከል ሓወይ ከዓ ቴንክ ዩ ሶ ማች ብጣዕሚ ኢና መስግነካ ቴንክ ዩ ሄቦ ኣነ እውን ብዙሕ ኣመስግን እቲ ዘይክፈል ወይ ድማ እቲ ብዋጋ ዘይትመን ግዜኹም ዝሃብኩም ወይ ድማ ገለ ከረቢሕና ኢልኩም ምሳና ዘምስኹም ከዓ ካብ ልቢ የመስግን እንዳወሰኽኩም ንበሩ ዝብል ዳኒ እንዳወሰኽኩም ንበሩ መፃኢና ብሩህ እዩ እቲ ቅድመና ዘሎ እዩ ዝበዝሕ ሌትስ ጀስት ስታርት ኩሉ እንታይ እዩ ሂወት ዝተጓዓዝካ ሓደልካ መጀመርያ ተርፍኒ እዩ ዝብል ቢና ሶ የስ ስለዚ ሓደ ጀሚርና ሎም እውን ቀረባ እዩ ማለት እዩ ስለዚ ሌትስ ስታርት ላይፍ and thank you so much I love you all and have ስለዚ ሃብክን ዕድል የመስግን ሰላም መዓልቲ